ጎይታ እዩ። እስከ ዓው ኢልኩም ኢየሱስ ጎይታ እዩ። ኣሜን። ጎይታ ይመስገን። ጎይትነቱ እዩ ጠጠው ኣቢልና ዘሎ። ኣብዚ ክንህሉ እውን ናቱ ነገር ስለ ዝበዝሓና እግዚኣብሔር ይመስገን። ስለዚ ብጎይታ ደስ ይበለና። ድምፂ ቀንሰለይ እዚኣ ስማዓልና ድያ? ኦኬ፣ ኣየድልየንን ይመስለኒ። ኢየሱስ ጎይታ እዩ። እግዚኣብሔር ሰናይ እዩ። ኩሉ ግዜ ከምዚ ዝብሎ ኣብ ማእኸል ህዝቢ ኣምላኽ ምዃን ዓቢ ጸጋ እዩ። ኣነ ድማ ኣብ ማእኸልኩም ምህላወይ ብጣዕሚ ዝተባረኽኩ እየ፣ እግዚኣብሔር ይመስገን። ስለዚ ነቲ ጎንኹም ዘሎ ምሳኻ ኮይነ ንጎይታ ምምላኸይ ደስ ይብለኒ ኣሎ፣ ብጣዕሚ ተሓጒሰ ኣለኹ በልዎ እስከ። እግዚኣብሔር ኣምላኽና ዝተመስገነ ይኹን። እግዚኣብሔር ኩሉ ግዜ ዝብሎ ኣሎ። ሓንቲ መዓልቲ ኣብ ህይወትና ክውስኽ ከሎ ስቕ ኢሉ እዛ መዓልቲ እዚኣ ኣይህበናን እዩ። በፍጹም። ምኽንያቱ ኣብዛ መዓልቲ እዚኣ ዝዓቆረልና ንነፍሲ ወከፍና እግዚኣብሔር ብዙሕ ነገር ኣሎ። ነታ ትኣምን ነፍሲ፣ ኣሜን ዝበለት ነፍሲ ትኾነላ እያ። ምኽንያቱ ቃል ኣምላኽ ከምኡ ትብለና፣ በዛ መዓልቲ ኣምላኽ ዝፈጠራ ንተሓጎስ ባህ እውን ይበለና። በዛ መዓልቲ ንተሓጎስ። እግዚኣብሔር ንዓኻ ዝበሎ ነገር ኣሎ፣ ንዓኺ ዝበሎ ድማ ነገር ኣሎ። በጋጣሚ ኣብዚ ቦታ ዝመፀ ወላ ሓደ ሰብ የለን። ማንም። ሜይቢ ገሌና ሓደሽቲ ሎማዓንቲ ከም ገለ ድመፃና እንተለና፣ ኣይምሰልኩም ባዕልኹም ድመፃኹም። እግዚኣብሔር ንዓኹም ቃል ኣለዎ። ንዓኻ ድምፂ ኣለዎ እግዚኣብሔር፣ ንዓኺ ድምፂ ኣለዎ እግዚኣብሔር። ስለዚ ኣብዚ ምህላውና ክንሕጎስ ይግባኣና እዩ። ምኽንያቱ እግዚኣብሔር ንዓይ ዝዓቆሮ ኣሎ ሎማዓንቲ። እግዚኣብሔር ድማ ዘሐጉሶ ነገር እንታይ እዩ ተልና፣ ንህዝቡ ጽቡቕ ከም ምግባር ከም እግዚኣብሔር ዘሐጉሶ ወላ ሓደ የለን። ከምኡ እዩ ዝብል ቃሉ ምሽ፣ ንህዝቡ ሰናይ ምግባር ዘሐጉሶ ደስ ዘብሎ ኣምላኽ እዩ ዘለና። ስለዚ ሎማዓንቲ ድማ እግዚኣብሔር ንነፍሲ ወከፍና ዝኸውን ቃል ኣለዎ። ነቲ ጎንኹም ዘሎ ንዓኻ እግዚኣብሔር ሎሚ ቃል ኣለዎ እስከ በልዎ። ኣሜን ዶ? እስከ ክንጽሊ ኢና። እግዚኣብሔር ይመስገን። እግዚኣብሔር ድማ እቲ ዝበለልና ሒዝና ክንከይድ። ሓንሳብ ሓንሳብ እንታይ ኢና ንኾን መስለኩም? ኣብ ወንጌል ዮሃንስ ሲ ኣብቲ ናይ ሆሳእና ክብሉ ከለዉስ ብዙሓት ሰባት እዮም እኮ ሆሳእና እናበሉ በቃ፣ ብስም እግዚኣብሔር ዝመጽእ ብሩኽ እዩ እንዳበሉ ኩሎም ሆ ይብሉ ነይሮም። ሆ ሆ ሆ ኢሎም ድሕር ቁሩብ መዓልቲ ከዓ እንታይ እዮም ግበሮ ክብሎም፣ ክበር ክበር ክብልዎ ጸኒሖም ከዓ ይሰቐል ይሰቐል ክብልዎ እዮም መጺኦም። ግን መጺኦም እንታይ ዝገበሩ ነይሮም መስለኩም? መጺኦም ሲ እቶም ሰብ ጸርኢ ይብለና ምስ መጹ ሆሳእና ምስ ተባሃለ ኩሉ ገገዲፎም እዮም ከይዶም። እቶም ሰብ ጸርኢ ግን ለባማት ስለ ዝነበሩ እንታይ ገይሮም መስለኩም? ንየሱስ ክንርእዮ ንደሊ ኣለና ኢሎም። ኣመስጊንካ ዘሚርካ ገለ ክከይድ ይከኣል እዩ። ንየሱስ ግን ክንሪኦ ንደሊ ኣለና። ኢድ ጎይታ ክትንክፈና ንደሊ ኣለና። ኣብዚ መጺአ ኣነ ዘሚረ ጥራይ ክኸይድ ኣይደልን እየ። ኣይደልን እየ። እንታይ ይደሊ መስለኩም? ኢድ ጎይታ ክትንክፈኒ ይደሊ። ኣብ ህይወተይ ሓድሽ ነገር ክኸውን ይደሊ። እግዚኣብሔር ንዓይ ዝኸውን ድምፁ ቃል ክልእኸለይ ይደሊ። እግዚኣብሔር ይመስገን። ስለዚ ኣነ እሱ ይኣምን፣ እግዚኣብሔር ሎሚ ንነፍሲ ወከፍና ዝኸውን ቃል ኣለዎ። እግዚኣብሔር ይመስገን። ስለዚ ክንጽሊ ኢና እሞ ጎይታ ንዓኻ ንጽበየካ ኣለና ንበሎ። ሎማዓንቲ ተዛረበና። ካብቲ ብዙሕ ዝዝረብ ቃል ሓንቲ ቃል ህይወትና ክትልውጦ ትኽእል እያ። ሓንቲ ቃል ናብ ዝበለጸ ነገር ከተእትወና ትኽእል እያ። ሓንቲ ቃል ምስ ኣምላኽ ዝያዳ ከተጠብቃና ትኽእል እያ። ሓንቲ ቃል ምዕራፍ ናይ ህይወትና ክትግልብጦ፣ ኩሉ ነገርና ክቕየር ይኽእል። እግዚኣብሔር ይመስገን። ስለዚ ጎይታ ኢድካ ትተንክፈኒ ንበሎ፣ ኢድካ ትብጽሓኒ ንበሎ። እታ ናይ መጀመርያ ቤተ ክርስቲያን ኩሉ ግዜ ትብሎ ዝነበረት ነገር እንተሃለወ እንታይ እዩ ድሕር ኢልና፣ ከምኡ እዮም ዝጽልዩ ነይሮም። መጀመርያ እንታይ ይብሉ? ኣታ ሰማይን ምድርን ኣብኡ ዘሎ ኩሉ ዝፈጠርካ ኢሎሞ። ዕቤት ኣምላኽ፣ ኩሉ ነገር ዝኽእል፣ ኣብ ልዕሊ ኩሉ ነገር ድማ ስልጣን ዘለዎ ንጎይታ ከምኡ ገይሮም ሪኦም። ብድሕሪኡ ግን እንታይ ይብሉ ነይሮም መስለኩም? ብስም እቲ ቅዱስ ወድኻ የሱስ ኣብ ማእኸልና ድንቅን ተኣምራትን ይኹን በሉ። ሽዑ ብለና ነፍሳት ደሓና፣ ሕማም ተፈወሰ፣ ነገራት ኩሉ ተቐየረ። ኢድ እግዚኣብሔር ክትመጽእ ኮላ ዘይዕረ ነገር የለን። ኢድ እግዚኣብሔር ክትመጽእ ኮላ ዘይስተኻኸል፣ መልሲ ዘይህልዎ ነገር የለን። እቲ ዝዓበየ ነገር ኢድ እግዚኣብሔር ምምጻእ እያ። ሙሴ ከምኡ ኢሉ እዩ። መልኣክ ሰዲድካ ምስ ተባህለ፣ ኖ፣ ኖ፣ ኖ። ንስኻ ምሳና ዘይትኸውን እንተኾንካ፣ ካብዚኣ እንታይ ንገብር ኢና? ነቕ ኣይንብልን ኢና። ናቱ ምህላው ኣብ ህይወትና ለውጢ የምጽእ። ኣብ ኩነታትና፣ ኣብ ዘለና ሕቶታት ኩሉ ለውጢ የምጽእ። እግዚኣብሔር ይመስገን። ስለዚ ሎሚ ድማ እስከ ንጎይታ ኣነ ይጽበየካ ኣለኹ። እስከ ዕቤቱ እናረኣና፣ እግዚኣብሔር ዓብዪ እዩ ኣሕዋተይ። እግዚኣብሔር ዓብዪ እዩ። እግዚኣብሔር እሱ ንርኣዮ እስከ። ካብ ኩነታትካ ንላዕሊ እግዚኣብሔር ዓብዪ እዩ። ካብ ሕቶኻ ንላዕሊ እግዚኣብሔር ዓብዪ እዩ። ካብቲ እንታይ ኮይኑ ኢልካ ዘይተመለሰለይ ትብሎ ንላዕሊ እግዚኣብሔር ዓብዪ እዩ። ንሱ ኸኣ እንታይ ይብለና? ኣብ ዙፋኑ ኣሎ፣ ምስ ሓይሉ ኣሎ። ኣታ ያዕቆብ ኣይፈለጥካን ዲኻ? ናተይ ነገር ካብ እግዚኣብሔር ተሰዊሩ ትብል ኣለኻ። እቲ ንወሰናት ምድሪ ዝፈጠረ እግዚኣብሔር ከም ዘይደክም፣ ከም ዘይሕለል ኣይፈለጥካን ዶ ኢልዎ። ንሱ ንድኹም ሓይሊ ይህብ፣ ነቲ ስኑፍ ድማ ብርታዐ የውስኽ። ኣጓብዝ ይደኽሙን ይሕለሉን ኢሉ፣ ኣባጽሕ እውን ሰንከልከል ኢሎም ወድቁ። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ። ንእግዚኣብሔር ዝጽበ ህዝቢ፣ ካብ እግዚኣብሔር ተስፋ ዝገብር ህዝቢ ግና ካብ ኣምላኽ ጽቡቕ ነገር ይቕበል። እግዚኣብሔር ይመስገን። ሃሌሉያ። ሎሚ ድማ እግዚኣብሔር ጽቡቕ ነገር ኣለዎ ንዓኻ። እግዚኣብሔር ጽቡቕ ነገር ኣለዎ ንዓኺ። ኣብ ውሽጥኺ ደሎ እግዚኣብሔር ከለዓዕሎ እዩ። ኣብ ውሽጥኻ ደሎ እግዚኣብሔር ከለዓዕሎ እዩ። ኣብዛ ምድሪ እዚኣ ንበረኸት ክገብረካ እዩ እግዚኣብሔር። ስለዚ ተጸበዮ ሎማዓንቲ ብቓሉ። እግዚኣብሔር ይመስገን። ሃሌሉያ። ዓብዪ ዝኾነ ኣምላኽ ኢና ነምልኽ። ዓብዪ ዝኾነ ጎይታ ኢና ነምልኽ። ኣብ ዝፋኑ ንሱ ኣይለዋወጥን፣ ዘምልኾ ኣምላኸይ ኣይደክም ኣይሕለል። ኣብ ዝፋኑ ንሱ ኣይለዋወጥን፣ ዘምልኾ ኣምላኸይ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም፣ በለው እስከ፣ ኣይደክምን ይወኒ። ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። እግዚኣብሔር ዘላለማዊ፣ እግዚኣብሔር ዘላለማዊ፣ ናተይ ኣምላኽ ዘላለማዊ፣ ናተይ ኣምላኽ ዘላለማዊ፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ናተይ ኣምላኽ እወ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ናትካ ኣምላኽ ኣይደክምን እዩ። ኣይደክም ኣይሕለል፣ ኣይደክም ኣይሕለል። ኣብ ዝፋኑ ንሱ ኣይለዋወጥን፣ ዘምልኾ ኣምላኸይ ኣይደክም ኣይሕለል። ኣብ ዝፋኑ ንሱ። ሃሌሉያ ወኒ። እስከ ኩላህና እስከ ተሲእና እስከ ክንብሎ ኢና። ንጸላኢ ክንነግሮ ኢና፣ ንኹነታትና ክንነግሮ ኢና። ንሱ ዓብዪ ኣምላኽ እዩ። ሃሌሉያ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኦ ሃሌሉያ። ተምልኾ ኣምላኽ ዓብዪ ኣምላኽ እዩ። ኣብ ልዕሊ ኩሉ ኩነታት ስልጡን ዝኾነ ኣምላኽ፣ ዓብዪ ዝኾነ ኣምላኽ። ኣይደክም ኣይሕለል፣ ኣይደክም ኣይሕለል፣ ናተይ ኣምላኽ እወ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ኣብ ዙፋኑ እስከ በልዎ። ኣብ ዝፋኑ ንሱ ሕጂ እውን ምስ ሓይሉ ኣይትለዋወጥ። ዘምልኾ ኣምላኸይ ኣይደክም ኣይሕለል ኣብ ዝፋኑ ንሱ ኣይለዋወጥ። ዘምልኾ ኣምላኸይ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል ናተይ ኣምላኽ እወ። ሃሌሉያ። ኣይደክም ኣይሕለል፣ ኣይደክም ኣይሕለል። እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር ዘለዓለማዊ፣ እግዚኣብሔር። እስከ ናተይ ኣምላኽ እወ፣ ናተይ ኣምላኽ ዘለዓለማዊ፣ ናተይ ኣምላኽ ዘለዓለም፣ ናተይ ኣምላኽ እወ፣ ናተይ ኣምላኽ ዘለዓለማዊ፣ ናተይ ኣምላኽ ናተይ ኣቦ፣ ናተይ ኣቦይ ዘለዓለማዊ፣ ናተይ ኣቦይ ዘለዓለማዊ። ኣይደክም ኣይሕለል፣ ኣይደክም ኣይሕለል፣ ናተይ የሱስ እወ፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ሃሌሉያ። ኣይደክምን እወ፣ ኣይደክም ኣይሕለል፣ ኣይደክም ኣይሕለል፣ ኣይደክም ኣይሕለል። ሃሌሉያ። መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር። ብኣሰር ኣሰር ኣይትብጻሕን ኢኻ፣ ተምሮ ሰባት ኣይትግመትን ኢኻ። ብኣሰር ኣሰር ኣይትብጻሕን ኢኻ፣ ተምሮ ሰባት በልዎ እስከ። መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር። ብኣሰር ኣሰር ኣይትብጻሕን ኢኻ፣ በምሮ ሰባት ኣይትግመትን ኢኻ። ብኣሰር ኣሰር ኣይትብጻሕን ኢኻ፣ በምሮ ሰባት ኣይትግመትን ኢኻ። ብኣሰር ኣሰር ኣይትብጻሕን ኢኻ፣ በምሮ ሰባት ኣይትግመትን ኢኻ። ብኣሰር ኣሰር በምሮ ሰባት ኣይትግመትን ኢኻ። መንክር ኢኻ፣ ኦ ናተይ ጎይታ። መንክር፣ መንክር ኢኻ፣ መንክር፣ መንክር ኢኻ፣ መንክር። ብኣሰር ኣሰር ኣይትብጻሕን ኢኻ፣ ኣይትግመትን ኢኻ። ብኣሰር ኣሰር ኣይትብጻሕን ኢኻ፣ በምሮ ሰባት ኣይትግመትን ኢኻ። ብኣሰር ኣሰር በምሮ ሰባት ኣይትግመትን ኢኻ። ብኣሰር ኣሰር ኣይትብጻሕን ኢኻ፣ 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 በምሮ ሰባት ኣይትግመትን ኢኻ። የሱስ ጎይታ ኢኻ። ንስኻ ተገርም ኣምላኽ ኢኻ። ሃሌሉያ። መደነቕ ኣምላኽ ኢኻ እኮ። ተገርም ኢኻ ንስኻ። ሃሌሉያ። ካብ ኩነታትና ንላዕሊ ዝኾንካ፣ ካብ ሕቶታትና ንላዕሊ ዝኾንካ፣ ሓያል ዝኾንካ፣ ነገራትና ወዲእኻ፣ ሕጂ ግና ኣብ ዙፋንካ፣ ኣብ ስልጣን፣ ምስ ሓይልኻ፣ ምስ ክእለትካ፣ ምስ ኩሉ ነገር ኤልሻዳይ ኮንካ ኣለኻ እግዚኣብሔር። ነመስግነካ እግዚኣብሔር። ናትካ ምዃንና ባህ ይብለና። ዓቢ ዕጫ በጺሕና። እረ ጽቡቕ ርስቲ መጺልና ጎይታ። ናትካ ምዃንና ንሕጎስ ኣለና። ሼኮላባ ፋንዳዳዳዳ። የሱስ ጎይታ ኢኻ። የሱስ ጎይታ ኢኻ። የሱስ ጎይታ ኢኻ። ኣብ ኩነታት ኩሉ የሱስ ጎይታ ኢኻ። ኣብ ሕቶታት ኩሉ የሱስ ጎይታ ኢኻ። ኣብቲ ኦሮማይ ዝተባህለ ኣይከኣልን ዝተባህለ ነገር የሱስ ንስኻ ግና ጎይታ ኢኻ። ንስኻ ግና ጎይታ ኢኻ። ንስኻ ግና ጎይታ ኢኻ። ንስኻ ግና ጎይታ ኢኻ። ሻኩላ ላባፋንዳ ኣብ ህዝብኻ ጽቡቕ ተቐመጥካ። ዝዓበየ ንወድኻ ንየሱስ ሂብካና። ካብኡ ዝዓቢ ህያብ የብልካን። ካብኡ ዝሓሸ ህያብ የብልካን። ንሓደ ወዱ ካብ ሃበኩም ምስኡ ደኣ ክንደይ ድብል ቃል ኣምላኽ። ዝዓበየ ህያብ ሂብካና። ወረስቲ ጌርካና። ልዕሊ ኩሉ ውሉደይ ኢልካና። ብኣና ኣይሓፈርካን ጎይታ ተመስገን። ጎይታ ነመስግነካ ኣለና ስለዛ መዓልቲ እዚኣ። እዛ መዓልቲ እዚኣ ብርኽቲ መዓልቲ ስለ ዝኾነት ተመስገን። እዛ መዓልቲ እዚኣ ብርኽቲ መዓልቲ ስለ ዝኾነት እግዚኣብሔር ሆይ ትትስእ ነፍሲ ስለ ዘላ፣ ትሕደስ ነፍሲ ስለ ተላ፣ ናብ ሓሳብካ ናብ ፍቓድካ ትምለስ ነፍሲ ስለ ዘላ፣ ናብ ሓድሽ ምዕራፍ ትሰጋገር ነፍሲ ስለ ዘላ ኣነ የመስግነካ ኣለኹ። እቲ ካብ ኣፈይ ዝወፅእ ቃል ኣብቲ ዝልእኾ ከስልጥ ኢልካ ኢኻ። ከምቲ ዝናብ ወሪዱ ናብ መሬት ዘኒቡ ፍረ ከይሃበ ዘይምለስ ቃልካ እውን ከምኡ ስለ ዝኾነ ሱቕ ኢልካ ቃልካ ኣይትልእኽን ኢኻ እሞ ጎይታ ናይ ቃልካ ሓይሊ ኣብ ህይወትና ኣብ መንጎና ሰናይ ነገር ስለ ዝገብር ኣነ የመስግነካ ኣለኹ። እዚ ከይከውን ግን ንቃልካ ዝጠዋዊ ክርዳድ ክዘርእ ዝተላእኸ ኩሉ ክፉእ መንፈስ ብሽም የሱስ ኣነ ወቅዕ ኣለኹ። በኢየሱስ ክርስቶስ ሽም ሓሳብ ጸላኢ ይቕጥቅጥ ኣለኹ። በኢየሱስ ክርስቶስ ሽም ኣእምሮ ዝሕዝ ናይ ድንዛዘ መንፈስ፣ ናይ ድቃስ መንፈስ፣ ተስፋ ምቑራጽ መንፈስ በኢየሱስ ስም ኣነ እዝዘካ ኣለኹ። ካብዛ ከባቢ ካብዚ ቦታ እዚ ክትረብ ብስልጣን እዝዝ ኣለኹ። ናይ እግዚኣብሔር መንፈስ ተገልግለና ንስኻ ኢኻ። ብሽም የሱስ ኣነ ይጽሊ ኣለኹ። ንስኻ ተዛረበና። ድምጽኻ ድሃይካ ኣስምዓና። እቲ ዘዕርፍ ናትካ ዝኾነ ድምጺ ሎማዓንቲ ኣብ ማእኸልና ይምጽኣልና። ካባኻ ዘይኮነ ነገር ግን ጸጥ ይበል። እግዚኣብሔር ሆይ ብሽም የሱስ ኣነ ይጽሊ ኣለኹ። ሓንቲ ነፍሲ ከም ዝመጸቶ ኣይትመለስ። ኣነ ይጽሊ ኣለኹ ብሽም የሱስ። ከምቲ ሰብ ጽርኢ ንየሱስ ክንሪኦ ንደሊ ኣለና ምስ በሉ ምሳኻ ዝተራኸቡ ኣነ ይጽሊ ኣለኹ። ሎማዓንቲ ነፍሲ ወከፍና ምሳኻ ምርኻብ ይኹነልና። ተዳፊእና ደይኮነ እስኻ ተንኪፍካና ክንምለስ፣ ካባኻ ሓይሊ ተቐቢልና፣ ካባኻ ድምፂ ተቐቢልና፣ ካባኻ መልእኽቲ ተቐቢልና ክንወፅእ ንደሊ ኣለና እሞ ብሽም የሱስ ግዜናን ሰዓታትና ንስኻ ተቆፃፀሮ። ኩሉ ንዓኻ ኣሕሊፍና ንበካ ኣለና። ኣብ መንጎና ኧረ ማንም ማንም ናትካ ክብሪ ኣይውሰዶ። ኩሉ ክብሪ ተጠቕሊሉ ንዓኻ ጥራይ ይኹን። ብኢየሱስ ክርስቶስ ሽም ኣነ ይጽሊ ኣለኹ። ኣሜን። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ኣምላኽ ዝተመስገነ ይኹን። ሎማዓንቲ እግዚኣብሔር ነፍሲ ወከፍና ዝኸውን ቃል ኣለዎ። ጎይታ ይመስገን። ኣብ ልበይ ዝተቐመጠ ነገር እንተሃለዎ ብዙሕ ግዜ ሲ ሰባት እንታይ ኢና ንኸውን? እቲ እግዚኣብሔር ዝብለና ብፍላይ ኣብዚ ምድሪ ክንመላለስ ከለና እቲ ንሪኦ እቲ ኣብ ከባቢና ዘሎ ስለ ንጥምት እቲ እግዚኣብሔር ዝብለናን እቲ እግዚኣብሔር ንዓና ዝብሎን ነገር ኩሉ ግዜ ንስሕቶ ኢና። ኣብርሃም እንድሕር ርኢናዮ ሲ እግዚኣብሔር ተዛሪብዎ ውላድ ክህበካ እየ ክባርኸካ እየ ክብሎ ከሎ ኣብ ከባቢኡ ግን ንመን እዩ ዝርኢ ነይሩ መስለኩም? ኣልዓዛር ይሪኦ ነይሩ ምሽ? እዚ ድዩ ክወርሰኒ፣ እዚ ድዩ ክሕዘኒ እንዳበለ ብኡ ይጭነቕ ነይሩ። ሓደ ግዜ እግዚኣብሔር እንታይ ገይርዎ ብለና? ካብቲ ዝነበሮ ቤት እንታይ ገበሮ? ኣውፅእ ኣቢሉስ ናብቲ ላዕሊ እሞ ኣንቃዕርር ኢልዎ። ንላዕሊ ገፁ ምስ ኣንቃዕረረ ሽዑ ትሪኦ ዶ ኣለኻ እዘን ከዋኽብቲ ክትቆፅሮ ዶ ትኽእል ኢኻ ኢልዎ። ኖ ኢልዎ። ከምኡ ገይረ ከብዝሓካ ኢልዎ። እግዚኣብሔር ዝብለና ንሱ እዩ ዝኸውን ኣሕዋተይ። ሓንሳ ሓንሳብ ጸላኢ እቲ ዘይከውን ነገር እዩ ኣባና ክዘርእ ዝጽዕር። ሽዑ እንታይ እዩ ኩነታት ከም ዝወርሰካ፣ ነገራት ከም ዝወርሰካ፣ ከም ደይቃንዓልካ ገይሩ እንደርእየካ እግዚኣብሔር ሎማዓንቲ ከምቲ ነብርሃም ኣውፅእ ኣቢሉ ሓሳቡ ዝገለጸሉ ከምኡ እዩ ብቃሉ ገይሩ ይግለጸልና። ከምኡ ገይሩ የውፅኣና። ምኽንያቱ ካብዚ ዝሓለፈ ናይ እግዚኣብሔር ሓሳብ ኣባኻ ኣሎ፣ ኣባኺ ኣሎ። ስለዚ እግዚኣብሔር ሎማዓንቲ ኣብ ልበይ ደቐመጦ ነገር እንተሃለወ ሲ ኣብ ካልኣይ ቆሮንጦስ ዘሎ ሓሳብ እዩ። ንሱ ድማ መኣዛ ክርስቶስ ኢና ዝብል እዩ። ጸላኢ ካልእ ነገር ክብለካ ክእል እዩ። ኣነ ግን ሎማዓንቲ እሱ ሒዘልካ መኣዛ ክርስቶስ ኢኻ ንስኻ። መኣዛ ክርስቶስ ኢኺ ንስኺ። እግዚኣብሔር ይመስገን። ናብቲ ቃል ክንከይድ ኢና እሞ ኣብ ካልኣይ ቆሮንጦስ ሃዋርያ ጳውሎስ ንሰብ ቆሮንጦስ ኣብ ካልኣይ ምዕራፍ ተዛረቦም እዩ። እዞም ሰብ ቆሮንጦስ ኣብ ቀዳማይ መልእኽቱ ክጽሕፈሎም ከሎ ብጣዕሚ ኮራፕት ዝኾኑ ስለ ዝነበሩ ብዙሕ እዩ ገኒሕዎም፣ ገሲጽዎም፣ ብዙሕ መልእኽቲ ገዲፍሎም ከይዱ። ሽዑ ኣብዚ ካልኣይ መልእኽቱ ክጽሕፈሎም ከሎ ግን ሓደ ነገር ናብ ምባል ኣትዩ። ኣብ ካልኣይ ቆሮንጦስ ካልኣይ ምዕራፍ 14፣ 17 ደሎ፣ እስካብ 17 ደሎ ከነንብቦ ኢና እሞ፣ እንድሕር ተኻኢሉ፣ እንድሕር ረኣየኩም ኮይኑ፣ እተን ሃይላይት ዘለዋ ብፍላይ ክትሕዙለይ ይደሊ። እተን ብሃይላይት ተጻሒፈን ዘለዋ ብብጫ፣ ሓሳበይ ኣብኦን ስለ ዝኾነ፣ ኣብዘን ጥቕሲ እዚኤን ሒዘ እየ ክዛረብ። እግዚኣብሔር ይመስገን። እንታይ ኢሉ ሲ ሃዋርያ ጳውሎስ? ግናኸ ነቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ኣብዛ ቁጽሪ 14 እንታይ ኢሉ ኣሎ? ኩሉ ግዜ ናብ ምንታይ ዝመርሓና ኢሉ ኣሎ? ናብ ዓወት ዝመርሓና፣ ኣብ ልዕሊኡ ኸዓ መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ሽዑ 15 እንታይ ኢሉ? ማለት ኣብ ማእኸል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽሲ ንሕና እንታይ ኢና ኢሉ ኣወደላ? ንሕና እንታይ ኢና? መኣዛ ክርስቶስ ኢና። ንሕና መኣዛ ክርስቶስ ኢና። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ ሽታ ኢና። ሕዝዋ ኸዓ እንታይ ኢሉ ኣብዚ ኸዓ? ንሕና እንታይ ኢና? ሽታ ኢና። ነዚ ክእለት ዘለዎ መን እዩ? ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይና ንዛረብ ኣለና እምበር፣ ከምቶም ብዙሓት ንቃል ኣምላኽ ዝሓዋውስዎ ሲ ኣይኮንናን ኢሉ ተዛሪቡ። ኣብዚአን ሕጂ ዝተዛረቦ ቃል እንተሃለወ፣ ሓደ ክጅምር ከሎ እንታይ ኢሉ? ግናኸ ብመን ኢልዎ? ብክርስቶስ ኩሉ ሳዕ ናብ ምንታይ ይመርሓና ኢሉ? ናብ ዓወት ይመርሓና። ስለዚ ንስኻ መኣዛ ኢኻ ክትበሃል ከለኻ፣ ገለ ትሪኦ ነገር መታን ከይሸግረካ ቅድም እንታይ ክትርኢ? ብክርስቶስ ኩሉ ግዜ ናብ ዓወት እዩ ጎይታ ክመርሓኒ። ኣነ ግን እንታይ ክፈልጥ ዘለኒ? መኣዛ ክርስቶስ ምዃነይ ክፈልጥ ኣለኒ። ኣብቲ ናይ ክርስቶስ ነገር እንታይ ኢሉ? ገሊኦም መሓዋውሱ እንዲዮም፣ ንሕና ግን እንታይ ንገብር ኢና ኢሎ? ኣይንሓዋውስን ኢና ኢሎም። እዞም ሰብ ቆሮንጦስ እንድሕር ርኢናዮም፣ ኣብ ቀዳማይ መልእኽቱ ብጣዕሚ ብዙሕ ነገር ነይርዎ። ከም መኣዛ ክርስቶስ ተጸዊዖም ክነሶም፣ ብርሃን ክኾኑ ተጸዊዖም ክነሶም፣ ኣብታ ማሕበር፣ ኣብቶም ህይወት ኣመንቲ ግና ብዙሕ ኮራፕሽን ነይሩ። ኣብ ቀዳማይ ምዕራፍ እንድሕር ርኢናዮ፣ በቃ ምፍልላይ ነይሮም። ኣነ ናይ ጳውሎስ ዝብል በቲ ሓደ፣ ኣነ ናይ ኬፋ ይብል፣ እቲ ሓደ ኸዓ ኣነ ናይ ኣጵሎስ እየ፣ ኣነ ኸዓ ናይ ክርስቶስ እየ። ምክፍፋል ነይሩ። ንምንታይ ኢኹም ትከፋፈሉ? ሓደ ሓሳብ ሕሰቡ ኢሉ ክገንሖም ከሎ ንሪኦ። ኪድ ኢሉ ኣብ ምዕራፍ 5 እንድሕር ኬድና ድማ፣ ኣብ ዓለም ዘየለ ሓጢኣትን ኣብ መንጎኹም ኣሎ፣ ክኸውን ኣይግባእን ይብሎም ነይሩ። ከምኡ እናበለ ይቕጽል። ኣብ ምዕራፍ 6 እውን እንድሕር ርኢናዮ፣ ንሓድሕዶም ኣብ ዓለም ከይዶም ክፋረዱ ከለዉ ንሪኦ። ንሓድሕዶም ክካሰሱ ከለዉ ይሪኦም እሞ ንዕኦም ክገንሖም ከሎ ንርኢ። ከምዚ እናበለ ኣብቲ ቀዳማይ መልእኽቱ ብዙሕ መኣዛ ናይ ክርስቶስ ዘጥፍእ ነገር ኣብ ህይወቶም ኣመንቲ ከም ዝነበረ እዩ ዝዛረብ። ደሓር ግን ምሂርዎም፣ ምሂርዎም፣ ምሂርዎም። ኣብዚ ካልኣይ ምዕራፍ ግን ናብ ሓድሽ ነገር ተሰጋገሩ። ሓደ ነገር ከዘክሮም ደልዩ። ንስኻትኩም መኣዛ ናይ ክርስቶስ ኢኹም። መኣዛ ክርስቶስ ኢኹም። እንዲያውም ኣብኡ እንታይ ትብሎም? ንስኻትኩም ሽታ ኢኹም። ሽታ ኢኹም እዩ ትብሎም። ሽታ እንድሕር ርኢኹሞ ክኽልከል ይኽእል ድዩ? ካብ ምጭናው ኣይክልከልን። ስለዚ ነዚኦም ሰባት እዚኦም ከምኡ እዩ ድብሎም ዘሎ። ኣብ መጽሓፍ ቅዱስና፣ ኣብ ኦሪት ሲ፣ ኣብ ብሉይ ኪዳን ንእስራኤላውያን እግዚኣብሔር ከምኡ ዓይነት ሓሳብ ሂብዎም ነይሩ። ኣብዚ ምዕራፍ 20፣ 41 እንድሕር ርኢና ሕዝቅኤል፣ ካብ ህዝብታት ምስ ኣውጸኹኹም፣ ካብቲ ፋሕ ኢልኩሞ ዝነበርኩም ሃገራት ድማ ምስ ኣከብኩኹም ኢልዎም። ናብቲ ትኽክለኛ ቦታኹም ምስ መለስኩኹም፣ ሃገራት ድማ ምስ ኣከብኩኹም ኢሉ፣ ከም ምኡዝ ሽታ ብኣኻትኩም እንታይ ክኸውን እየ ኢልዎም? ባህ ክብል እየ። ሽዑ ኸ ኢሉ፣ ኣብ ቅድሚ ዓይኒ እቶም ህዝብታት ከኣ ብኣኻትኩም ክቕደስ እየ ኢሉ። ኣብዚ ሕጂ ኣብ ቅድሚ ኣምላኽ እንድያ ትብል ዘላ እታ ቀዳመይቲ ዝረኣናያ እንድሕር ርኢናያስ፣ ኣብ ቅድሚ ኣምላኽ ንሕና እንታይ ኢና ኢሉ? መኣዛ ክርስቶስ ኢና። ሕጂ ኣብ ቅድሚኡ እግዚኣብሔር ክርእየና ከሎ፣ ኣምላኽ ክርእየካ ከሎ፣ መኣዛ ክርስቶስ እዩ ዝብለካ። ንኣምላኽ ብክርስቶስ ዝተገበረ ነገር ኣብ ህይወተይ ክርኢ ከሎ እግዚኣብሔር ንክርስቶስ እንዳረኣየ፣ እዚ እኮ ጨና ክርስቶስ ዘለዎ፣ ሽታ ክርስቶስ ዘለዎ እዩ ዝብለና። ሕጂ እዞም ቆሮንጦስ እዚ ስለ ዘጋጠሞም፣ ሓደ ነገር ዘንጊዖም ስለ ዝነበሩ፣ ሃዋርያ ጳውሎስ እዚ ነገር እዚ ከእትወሎም ደልዩ። ንስኻ መኣዛ ክርስቶስ ኢኻ። ንስኺ መኣዛ ክርስቶስ ኢኺ። ከምኡ ክትበሃል ከለኻ ግና ኣብ ልዕሊኡ እንታይ ኢሉ ኣሎ? ኩሉ ሳዕ ናብ ዓወት ዝመርሓና ኢሉ ብኣና እንታይ ኢሉ? እቲ መኣዛ ፍልጠት፣ እቲ ጨና እንታይ ገይሩ? ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ሕጂ ሓደ ዓቢ ዕድል ገይሩ እዩ ዝቆጽሮ ዘሎ ሃዋርያ ጳውሎስ። ብኣና ገይሩ መኣዝኡ ናብ ኩሉ ቦታ ክገልጽሲ ኣምላኽ ክብሪ ይኹኖ፣ ስብሓት ይኹኖ። ክንደይ ዕድለኛታት ኢና እዩ ዝብል ዘሎ። እግዚኣብሔር ብኣኻ ገይሩ ክሰርሕ፣ እግዚኣብሔር ብኣኺ ገይሩ ክሰርሕ፣ እግዚኣብሔር ሽታ ክገብረካ ኣብዚ ተባላሽዩ ዘሎ ዓለም። ኣብዛ ናብ ጥፍኣት ትኸይድ ዘላ ዓለምሲ ሽታ ክገብረኪ፣ መኣዛ ክርስቶስ ክገብረኪሲ ስብሓት ይኹኖ ንኣምላኽ ኢሉ። ክገርመኩም፣ መጀመርያ ንምንታይ ኢና መኣዛ ናይ ክርስቶስ ኮይና እንድሕር ኢልና፣ ኣብ ህይወትና መን ኣትዩ ኣሎ መስለኩም? ክርስቶስ ስለ ዝኣተወ እዩ። ኣብ ህይወትና ጎይታ ምስ ኣተወ፣ ኩሉ ግዜ ምሽ ኣሎ፣ ንሓደ ነገር ናቱ ጨና ክትወስድ ተኾንካ፣ እቲ ነገር እቲ ኣብኡ ክህሉ ኣለዎ፣ ምሽ? ዝኾነ ነገር። ሰብ ጨና ተተለኽዩ፣ እቲ ጨና እዩ ዝሽትት፣ ምሽ ዶ? ኣብ ህይወትና ኸዓ ልክዕ ከምኡ። ኣብ ኤፌሶን 5ይ ምዕራፍ ሓደ ቃል ኣሎ። ከርእየኩም ደልየ ከመይ ኢሉ ምስ ክርስቶስ ኣተሓሒዝዎ ደሎ ክንሪኦ መታን። ደጊም ከም ፍቑራት፣ ኤፌሶን 5ይ ምዕራፍ ካብ 1 እስካብ 7 ደሎ። ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ። ግደፍዎ፣ ካልእ ኣይትስዓቡ እዩ ድብሎም ደሎ። ንመን ሰዓቡ ድብሎም ኣሎ? ንኣምላኽ ሰዓቡ። ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋእትን ገይሩ ንኣምላኽ እንታይ ገይርዎ? ንምዑዝ ጨና በጃ ዘሕለፈ። ሕጂ ክርስቶስ ኣብ ቅድሚ ኣምላኽ እንታይ ኮይኑ ነይሩ? ከም ምዑዝ ጨና ኮይኑ እዩ መስዋእቲ ቀሪብልና ነይሩ። ጽቡቕ ጨና ዘለዎ፣ ምዑዝ ነገር ዘለዎ ክርስቶስ እሱ። ሽዑ እንታይ ኢሉ? ከምኡ ኸዓ ብፍቕሪ ተመላለሱ። ከምቲ ንቅዱሳን ዝግብኦም ምስጋና ደኣ እምበር፣ ምንዝርና፣ ኩሉ ርኽሰት ወይ ስስዐ ከቶ ኣይሰማዕኹም። ዘሕፍር ወይ ዘረባ ዕሽነት ወይ ዘይግባእ ዋዛ እውን ኣይሰማዕኹም። ኣመንዝራ ዘበለ ወይ ርኹስ ወይ ስሱዕ፣ ንሱ ድማ መምለኺ ጣዖት፣ ኣብ መንግስቲ ክርስቶስን ኣምላኽን ርስቲ ከም ዘይብሉ ትፈልጡ ኣለኹም። ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እምበኣርሲ ምስታቶም እንታይ ኣይሃልኹም ኢሉ? ሕብረት ኣይሃልኹም ኢሉ። ሕጂ ቅድም ንመን እዩ ከርእዮም ጀሚሩ? መስዋእቲ ዝኾነ ኣብ ክንዳና ይብሎም ኣሎ። ኣብ ክንዳና ዝኾነ መስዋእቲ ዝኾነ፣ ኣብ ቅድሚ እግዚኣብሔር ድማ ምዑዝ ጨና ዝኾነ ጎይታ በጃ ሓሊፍልና ኣሎ። ምድሓን ዝኾነልና እንታይ እዩ? ጎይታ ስለ ዝሞተልና፣ ነዚ ጎይታ እዚ ኣብ ህይወትና ክንዕድሞ ከለና፣ እዚ ጎይታ እዚ ኣብ ህይወትና ምስ ኣተወ መንፈስና እንደገና ዳግም ይውለድ። ኣብ ህይወትና መን ይረአ? ክርስቶስ ይረአ። ሽዑ እቲ ምዑዝ ዝኾነ ጨና ዘለዎ ክርስቶስ ኣብ ህይወትና ክንኣቱ ከሎ እንታይ ኢና ንኸውን መስለኩም? ክርስቶስ ክርስቶስ ንሽትት ኢና ንኸውን። ኣሜን ዶ? ክርስቶስ ክርስቶስ ንሽትት ሰባት ንኸውን። ኣብዚ ክገልጾ ከሎ ሃዋርያ ጳውሎስ ሰብ ኤፌሶን ሓደ ነገር ኢልዎም፣ ዝዘርዘሮ ነገር ኣሎ። ካብዚ፣ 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 ካብዚ ርሓቑ ኢልዎም። ካብዚ ርሓቑ ጥራይ ዘይኮነ ኢልዎም ከማን፣ እንታይ ኢሉ? ምሳታቶም ከማን እንታይ ኣይግበረኩም? ሕብረት ከማን ኣይሃልኹም። ኣብዚ ምድሪ እዚ ንሕና ብቅድስና ክንመላለስ፣ እቲ ዝጸውዓና መሲልና ክንመላለስ ኢና ተጸዊዕና ዘለና። እዞም ሰብ ቆሮንጦስ ካብ ዓለም ዝተፈለየ ነገር ስለ ዘይነበሮም እዩ እኮ ሃዋርያ ጳውሎስ ዝጽሕፈሎም ነይሩ። ኣነ ዝተጸዋዕኹ ከምዚ ኣብ ዓለም ዘሎ ኖርማል፣ ኣነ ንርእሰይ ኩሉ ግዜ ከምኡ እየ ዝብል። ድሕሪ ከምዚ ኖርማል ሰብ ንርእስኹም ትርእይዋ ኮንኩም፣ ጸላኢ ኩሉ ግዜ ዝጻወተኩም። ኣነ እኮ ውሉድ ኣምላኽ እየ። ኣነ ንክርስቶስ ክመስል ዝተጸዋዕኹ ሰብ እየ። ክርስቶስ ክርስቶስ ክሽትት ዝተጸዋዕኹ ሰብ እየ። ጸላኢ ግን ነዚ ኣምሲሉ፣ ብፍላይ ኣብዚ ዘመን እዚ ቤተ ክርስቲያን ምስ ዓለም ተሓዋዊሳ ኣላ። ምስ ዓለም ተሓዋዊሳ ኣላ። ከምዚ ነቶም ቆሮንጦስ ቀዳማይ ምዕራፍ ዝጸሓፈሎም ሓንሳብ ሓንሳብ እቲ ኣብ ዓለም ዝግበር ኣመንቲ ክገብርዎ ከለዉ ትርኢ። እቲ ጨና ክርስቶስ ተሸፊኑሲ ካልእ ሕማቕ ዝኾነ ነገር ዝሽትት ነገር ትርኢ። ሎሚ እግዚኣብሔር ነዚ ነገር እዚ ኣውፂኡ እቲ ዝሽትት ክርስቶስ ኣብ ህይወትና ብሓይሊ ክተኽሎ ይደሊ ኣሎ። ዝተጸዋዕናሉ ዓላማ ኣብዚ ምድሪ እዚ ንክርስቶስ መሲልና ክንነብር እዩ። ንክርስቶስ መሲልና ክንነብር እግዚኣብሔር ይመስገን። ሃዋርያ ጳውሎስ ንሰብ ቆሮንጦስ ዝጸሓፈሎም ኣሎ ኣብ ካልኣይ ቆሮንጦስ 5ይ ምዕራፍ። ድሕሪ ሕጂ ኢልዎም እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም የሱስ ዝሞተ ኣነ ብህይወት ክነብር እሞ ኸዓ እቶም ዘለዉ ነቲ ምእንትኦም ዝሞተ ዝተንስአ እምበር ንርእሶም ምእንቲ ንመን እየ ዝነብር ዘለኹ? ነቲ ስለይ ዝሞተ ኣብ ቅድሚ እግዚኣብሔር ምዑዝ ሽታ ኮይኑ ዝቐረበ ጎይታ ንዑ ክነብር እየ። ስለዚ ኸዓ ኢሉ ሓደ እኳ ብክርስቶስ እንተልዩ ንሱ እንታይ እዩ? ሓድሽ ፍጥረት እዩ። እቲ ብሉይ ሓሊፉ እንሆ ኸዓ ኩሉ እንታይ ኮይኑ እዩ? ሓድሽ ኮይኑ። እዚ ኩሉ እውን ካብቲ ባዕሉ ብክርስቶስ ዝተዓረቐና ንዓና ድማ እንታይ ሂብና ኢሉ? ኣገልግሎት ዕርቁን ዝሃበና ኣምላኽ ኢሉ። ሕጂ ኣብቲ ላዕሊ ገሊጹ እስኻ ትነብር ዘለኻ ንመን ኢኻ ትነብር ዘለኻ? ንርእስኻ ኣይኮንካን ትነብር ዘለኻ። ነቲ ስለኻ ዝሞተ ጎይታ ንዑ ኢኻ ትነብር። ኣመንቲ ኣብዚ ዘመን እዚ ቁሩብ ዝሰሓትናዮ ነገር እንተሃለና እታ ምንባርና ንምንታይ እየ ዝነብር ትብል ክንስሕታ ከሎና ጸላይ ብዙሕ ሕማቕ ነገር ይትገብር። ሎሚ እግዚኣብሔር ኣብ ህይወትና እዚ ከርእየና ደልዩ ዘሎ። ንመን ኢኻ ትነብር ዘለኻ ኣብዚ ምድሪ እዚ? ቃል ኣምላኽ እንታይ ይብለና መስለኩም? ንስኻ ልኡኽ ናይ ክርስቶስ ኢኻ። ንስኻ ኣምባሳደር ክርስቶስ ኢኻ። ንስኺ ኣምባሳደር ክርስቶስ ኢኺ። ንክርስቶስ ወኪልካ ኣብዚ ምድሪ እዚ ኣለኻ። ሰብ ንዓኻ ክርኢ ከሎ ኣብ ህይወትካ እንታይ ክርኢ ኣለዎ መስለኩም? ክርስቶስ፣ ክርስቶስ። ናባኻ ክቐርብ ከሎ እንታይ ክትሽትት ኣለካ? ክርስቶስ፣ ክርስቶስ ክትሽትት ኣለካ። ክርስቶስ፣ ክርስቶስ ትሽትት። እንዲያውም ኣብታ መጨረሽታ ዝገለጻ ነገር እንድሕር ርኢናዮ እንታይ ትብልሲ? ንስኻትኩምሲ እንታይ ኢኹም? ናብ ህይወት ዘብጽሕ ሽታ ኢና ኢሉ። ነዚኣቶም ካብ ሞት ናብ ሞት፣ ነቲኣቶም ግና ካብ ህይወት ናብ ህይወት ዘብጽሕ እንታይ ኣለና? ኖርማል ሰብ ኣይኮንካ። እዚ ነገር እዚ እግዚኣብሔር ኣባኻ ኣቐሚጡ ኣሎ። ንገሊኡ ናብ ህይወት ከተሰጋግር፣ ንገሊኡ ኸዓ ነቲ ኣባኻ ዘሎ፣ ምኽንያቱ መኣዛ ፍልጠቱ ኣብዚ ምድሪ እንድዩ እግዚኣብሔር ብኣኻ ይገልጽ ኢሉ ዘሎ። እቲ ፍልጠት እንታይ መስለኩም? ነቲ ኣብ ውሽጥኻ ዘሎ ክርስቶስ ንኻልኦት ከተርእዮም ከለኻ እዩ። ሕጂ ኣብዚ ክልተ ነገር ዘርዚሩ ዝገልጾ ኣሎ። ንገሊኦም እንታይ ከተሰጋግር ኢኻ ኢልዎ? ካብ ህይወት ናብ ምንታይ ከተሰጋግሮም ኢኻ? ናብ ህይወት። በቃ ጥዑም ሽታ ኾንካ። ንገሊኡ ኸዓ እንታይ ክትከውን ኢኻ? ቃል ኣምላኽስ እንታይ ይብል መስለኩም? ሓንሳብ ሓንሳብ ከመይ ጌርኩም ኢኹም ንሰባት ትፈርዱ ትብሉ ኣሎ ምሽ? ቃል ኣምላኽ ጥዑይ እዩ ዝነግረና። ነዚ መልእኽቲ ናይ ኣምላኽ ዝኾነ፣ ነዚ መድሓኒ ዝኾነ፣ ነቲ ሓደ እንኮ መገዲ ዝኾነ ንየሱስ ክርስቶስ ኣይቅበልን ዝበለ ናበይ ይኸይድ ኢሉና? ናብ ሓዊ ገጹ እዩ ዝኸይድ። ኣነ ኣይኮንኩን ከምኡ ዝብል ዘለኹ፣ ቃል ኣምላኽ እዩ ከምኡ ዝብል ምሽ? ኣብ ዮሃንስ ሳልሳይ ምዕራፍ፣ ይቕረታ፣ ኣብ ዮሃንስ ሳልሳይ ምዕራፍ ሲ እንታይ ዝብል ኣሎ? ሶሪ፣ ዮሃንስ ሳልሳይ ምዕራፍ ቁጽሪ 18 እንታይ ይብል ምስለኩም? ብኡ ንዝኣምን ኣይፍረዶን፣ ነቲ ዘይኣመነ ግና ብስም ሓደ ወዲ ስለ ዘይኣመነ እንታይ ኮይኑ ኣሎ? ድሮ ተፈሪድዎ ኣሎ። ኣነ ኣይኮንኩን ዝፈርዶ ዘለኹ። እቲ መልእኽተይ ሒዘዮ ዘለኹ፣ እቲ ክርስቶስ ፍለጥዎ ዝብሎ ዘለኹ ሽታ ዘለዎ ኣይቅበልን እየ ዝብል ናበይ ገጹ ይኸይድ ኣሎ? ናብ ሞት ገጹ ይኸይድ ኣሎ። ስለዚ ዓቢ መልእኽቲ ኢኻ ዘለኻ። ኣብዚ ምድሪ እዚ እግዚኣብሔር ብኣኻ ክሰርሖ ዝደለየ ነገር እንተሃለወ ለውጢ ከተምጽእ፣ ሽታ ኾንካ ክትሓልፍ ከለኻ ክሽትተካ ኣለዎ። እንታይ ምዃንካ ክፍለጥ ኣለዎ። ግን ክገርመኩም፣ እዚ ናይ ክርስቶስ ሽታ ካበይ ዝጅምር መስለኩም? ካብ ቤትና፣ ካብ ቤትና እዩ ዝጅምር። ካብታ ቤትና እዩ ዝጅምር። ኣብታ ቤትና እያ ትጅምር። ኣብታ ቤት እንድሕር ሓደ ሽታ ክትሽትት ኮንካ፣ ሓንሳብ ሓንሳብ ከም ሓበሻ ክብል ዶ፣ ከም ከም ኤርትራውያን ዋላ ኢትዮጵያውያን እዞም በርበረን ጸብሒ ንጥቀም ርኢና ኣለና ምሽ? እንድሕር ኣብ ገዛና ጸብሒ ተሰሪሓ፣ እንድሕር ክዳውንትና ኣሎ፣ ኦሮማይ፣ ኣብዚ ኸድካ ኸድካ እንታይ ኢኻ ትጨኑ? ጸብሒ ኢኻ ትጨኑ። ምሽ ዶ? ኣብዚ ኸድካ ኸድካ ጸብሒ ኢኻ ትጨኑ። ዋላ ኣይትንገሮ፣ ሎማዓንቲ እንዳ ግርማይ ጸብሒ ተሰሪሓ ኣላ እዩ ክብለካ። That's why እንተን ወሓላሉ ዝኾና ኣዴታት ድሕር ጸብሒ ዝሰርሓ ኮይነን ክዳውንቲ ይኣልየኦ ምሽ፣ መታን ከይሽትት። ንሳተን እውን ጨጉረን ተሸፊነን ክዳውንተን እንታይ ዝገበረኣ ድሓር ኣይሽትታን እየን። ምኽንያቱ ኣብቲ ትውዕሎ ንዑ ሒዝካ ኢኻ ትኸይድ። እቲ ሽታ ምሳኻ እዩ ዝኸይድ። ልክዕ ድማ ክርስቶስ ተዋሂብና እንድዩ። ዕለት ዕለት ግን ምስኡ ንነብር ክንከውን ኣለና። መመሊስና ንሽትት። ሽታና ግግ ድብል ክኸውን። ሎሚ ሰብ ብምምስካርካ ጥራይ ደይኮነ፣ ብህይወትካ መኣዛ ክርስቶስ ተርኢ ሰብ ክኸውን ይደልየካ እግዚኣብሔር። እቲ ንዛረቦ ካልእ እንድዩ፣ እቲ ንምስክሮ ካልእ እንድዩ። እግዚኣብሔር ግና ህይወትና ኣብ ንኸሮ ዘበለ ኩሉ ክረአ ከሎ እንታይ ክንረአ ይደልየና? ክርስቶስ፣ ክርስቶስ ትሽት፣ እዚ ሰብ እዚስ ገለ ኣለዎ። ንኸምኡ ኢና ተጸዊዕና፣ ክርስቶስ፣ ክርስቶስ ክንሽትት። ስለዚ ኣምላኽ ክርእየና ከሎ እንታይ ይርእየና? ከም መኣዛ ክርስቶስ ይርእየና። እዚ መልእኽቲ እዚ እየ ከዝክረልኩም መጺአ ዘለኹ። ሓንሳብ ሓንሳብ ከም ዝበልኩኹም፣ እቲ መኣዛ፣ እቲ ሽታ ካበይ ዝጅምር ምስለኩም? ኣብ ቤትና። ደቅና ክርስቶስ ኣብ ህይወትና ክርእዩ ኣለዎም። ብጻይና፣ ብጸይትና ክርስቶስ ክርእዩ ኣለዎ። ካብኡ ሓሊፍና ኣብ ስራሕና እንታይ ይፈልጡና? ዋላ ኣይትዛረቡስ፣ እዚ ሰብ እዚስ ገለ ኣለዎ፣ እዛ ሰብ እዚኣስ ገለ ኣለዋ ክብሉኹም ኣለዉ። ክሓቱኻ ክመጹ ከለዉ፣ ክርስቶስ ኣለኒ፣ እሱ እየ ዝሽትት ዘለኹ። ሃዋርያ ጳውሎስ እንታይ ኢሉ ኣሎ ሲ? ንስኻትኩም ሲ ኢልዎም ንሰብ ቆሮንጦስ ትሕት ኢሉ ኣብ ሳልሳይ ምዕራፍ ምስ ከደ እንታይ ኢሉ? ኣብ ልብና ተጻሓፈት፣ ኩሉ ሰብ ዝፈልጣን ዘንብባን ደብዳቤና እንታይ ኢኹም ኢልዎም? ንስኻትኩም ኢኹም። ንስኻትኩም ብመንፈስ ህያው ኣምላኽ እምበር ብቐለም ዘይተጻሓፈት፣ ኣብ ልቢ ስጋ እምበር ኣብ ጽላት እምኒ ዘይተጻሓፈት ብምግልጋልና ንስኻትኩም እንታይ ኢኹም ኢልዎም? ደብዳቤ ክርስቶስ ኢኹም። ደብዳቤ እንድሕር ርኢኹሞ ኩሉ ግዜ ተሰቲሩ እዩ ዝኸይድ፣ ምሽ? እቲ ኢንቨሎፕ ኢና ንሪኦ እምበር ኣብ ውሽጡ እንታይ ኣሎ ኣይረአን። ንስኻትኩም ግን እንታይ ኢልዎ ምስለኩም? ኣብ ውሽጥኹም የሱስ ኣሎ እንዶ? ንስኻትኩም ግሉጻት ደብዳቤ ኢኹም። ኩሉ ሰብ ዘንብቦ፣ ኣብ ዝኸድካ ከድካ እቲ ኣብ ውሽጥኻ ዘሎ እንታይ ይረአ? ግሉጽ ኮይኑ ዝንበብ ሰብ ኢኻ። ነዚ ኢኻ ተጸዊዕኻ። ሓንሳብ ሓንሳብ ነዚ ነገር እዚ ክንሓብኦ ንደሊ። ኣብ መጽሓፍ ቅዱስ ክንርኢ ከለና ሲ ሓንሳብ ሓንሳብ ፈተና ክመጽእ ከሎ፣ ምድፋእ ክመጽእ ከሎ ርእስኻ ክትሓብእ ትደሊ ኢኻ። ኣብ ማቴዎስ ክወስደኩም እየ እሞ፣ ማቴዎስ ምዕራፍ 26፣ ኣብ ማቴዎስ ምዕራፍ 26 ሲ ናይ ጴጥሮስ ታሪክ ከርእየኩም እየ። ኣብ ዮሃንስ እንኮላይ ክወስደኩም እየ። ምዕራፍ 26 ካብ 69 እስካብ 74 እንታይ ይብል ሲ? ጴጥሮስ ብጎፍታ ወጺኡ ኣብ ውሽጢ ተቐሚጡ፣ ኣብዚ ንየሱስ ክርስቶስ ሒዞሞ ክሰቕልዎ ክኸዱ ከለዉ ታሪክ ዝገልጽ። ጴጥሮስ ብጎፍታ ወጺኡ ኣብ ውሽጢ ተቐሚጡ ከሎ ሓንቲ ገረድ ንስኻ እውን ምስ የሱስ ገሊላዊ ኔርካ ኢኻ እናበለት ናብኡ ቀረበት። ንሱ ኸኣ ኣብ ቅድሚ ኩሎም እዩ ዝብላ ዘሎ። እዚ ትብልዮ ዘለኺ እንታይ ገብሮን እየ? ኣይፈልጦን እየ ኢሉ ከሓደ። ዓንቀጽ ምስ ወጸ ኸኣ ሓንቲ ካልእ ረኣየቶ፣ ኣብኡ ንዘለዉ ድማ እዚ ምስ የሱስ ናዝራዊ ነይሩ በለቶም። ንሱ ኸኣ ነቲ ሰብኣይ እቲ ኣይፈልጦን እየ ኢሉ ከም ብሓድሽ ከሓደን መሓለውን። 73 ሽዑ እንታይ ይብል? ቁሩብ ምስ ጸንሐ እቶም ደው ኢሎም ዘለዉ ንጴጥሮስ፣ ንስኻ ብሓቂ ካባታቶም ኢኻ፣ ዘረባኻ እውን እንታይ ይገብረካ ኣሎ? የፍልጠካ ኣሎ በልዎ። ሽዑ ንሱ ነቲ ሰብኣይ እቲ ኣይፈልጦን እየ ኢሉ ክርገምን ክምሕልን ጀመረ። ብኡ ኸኣ ደርሆ ነቀወ። ኣብዚ ንሪኦ ኣለና ዶ? ንሱ ዝኽሕዶ ኣነ ኣይፈልጦን እየ ክብል ከሎ፣ እቲ ኣብ ውሽጡ ዝነበረ የሱስ ግን ይቃጭል ነይሩ። ምስኡ ነይርካ ዝረአ ነገር ነይርዎ። ካልእስ እንታይ ኢሎሞ? ካልእስ ትረፍ ኣዘራርባኻ ከማን ንዕኻ ትመስል። ምስ መን ይውዕል ስለ ዝነበረ ይመስለኩም? ምስ የሱስ ስለ ዝውዕል ዝነበረ። ኩሉ ግዜ ምስ የሱስ ስለ ዝውዕል ዝነበረ፣ የሱስ የሱስ ዝሽትት። ኩሉ ናይ የሱስ ነገር ባህሪ እዩ ዝረአ ነይሩ። ኣዘራርብኡ ከይተረፈ እንታይ ኮይኑ ነይሩ? ንሱ ክሓብእ ዋላ ተደለየ፣ ብፍላይ እንድሕር እታ ቀጺላ ደላ ኣብ ዮሃንስ ደላ ንርኣዮ፣ ክገርመኩም፣ ሓንሳብ ሓንሳብ ንክርስቶስ እናሰዓብና፣ እዚ ጴጥሮስ ይስዕቦ እዩ ነይሩ። ኣብ 15 እንታይ ኢሉ? ምዕራፍ 18፣ ስሞን ጴጥሮስ ከኣ ምስቲ ሓደ ካልእ ወዲ መዝሙር ኮይኑ፣ በቃ ብማዕዶስ ይስዕብ ነይሩ እዩ ንየሱስ እኮ። That's why እዮም እኮ ክስዕቦ ክሪኦ ስለ ዝደሊ እዩ ዝኸይድ ነይሩ። እቲ ሊቀ ካህናት ፍሉጥ ዝነበረ ወዲ መዝሙር ምስ የሱስ ናብ ገዛ ሊቀ ካህናት ኣተዉ። ብዙሕ ቁሪ ነበረ እሞ፣ እቶም ባሮቱን ገላውን ሓዊ ኣጉሂሮም ድማ ደው ኢሎም ይስሕኑ ነበሩ። ጴጥሮስ እውን ምሳታቶም እንታይ ይገብር ነበረ? ደው ኢሉ ይስሕን ነበረ። ሰይጣን እዚ ኣይዝደልያ። እንድሕር ምስሓን ተጀሚራ፣ ቋንቋ ምቕያር ክትጅመር እያ፣ ምሽ ዶ? ምኽንያቱ ኣብኡ ዘይጠቅም ዘረባ እዩ ዝዝረብ። ኣብቲ ክትስሕኖ ኢልካ ግዜ ተጥፍኣሉ፣ ንሱ ክወርሰካ እዩ። ኣብዚ እንድሕር ርኢናዮ፣ ምስኦም በቃ ክስሕን ጀሚሩ። እሳቶም በቃ ሎም ደኣ ተታሒዛ ተረኺባ ክብሉ ከለዉ፣ ንየሱስ ከላግጽሉ ከለዉ፣ እቲ ነገር እቲ ናብ መን እዩ ዝመልእ መስለኩም? ናብ ጴጥሮስ። ምስኦም ኮይኑ ሓዊ ይስሕን ነይሩ። ሎሚ ምስ መን ኮንካ ኢኻ ሓዊ ትስሕን? ምስቲ ትስሕኖ፣ ንሱ እንታይ ክገብረካ እዩ? ጨናኻ ናጥፈየ ክኸይድ፣ ናቱ ጨና ሒዝካ እዩ ዝኸይድ። ይስሕን ነበረ ብለና። ምስ መን ኮንካ ኢኻ? ርግጸኛ እየ ኣብኡ ዕላላት ኣሎ። ምሽቶ ኩልኻ ቆሪርካ ኢኻ ደላ፣ በቃ፣ ክማሙ ክኸይድ ኣይደልን እዩ። ጸላኢ ድማ ከምኡ ይገብረካ ደሊ። እታ ቁሪ ዶ የምጻ፣ ኣብታ እስኻ ክትኮና ዘይግብኣካ ቦታ ኣብኣ ክትኮን ይገብረካ። ሽዑ እንታይ ትብለካ? በቃ፣ ሽዑ ዝመልኣካ ነገር ኣሎ። ከምዚ ጴጥሮስ ዝገበሮ ንምኽሓድ፣ ንምርጋም ቀሊል ይኸውን። እንታይ ክብል ደልየ መስለኩም? ሎሚ ኣብቲ የሱስ ዘለዎ ምስሓን ይኹነና። ኣብኡ እንድሕር ንስሕን ኮይና፣ ሽዑ ዋላ ዘፍርሕ ነገር ይምጻእ። ጴጥሮስ እኮ ፈሪሑ እዩ፣ ኣይፈልጦን እየ ክብል ደሎ። ምኽንያቱ ንዕኡ እንኮላይ ለኪሞም ከየእትዎ ፈሪሑ እዩ። እቲ ብክርስቶስ የሱስ ኩሉ ግዜ ናብ ዓወት ዝመርሓና ኣምላኽ ግና መኣዛ ፍልጠቱ ብኣኻ ክገልጽ ይደሊ ኣሎ። ክሽፈን ዘይኮነ፣ ምስ መን ውዒልካ? ምስ ክርስቶስ እንዳወዓልካ ምስ ከድካ፣ እንዳተለወጥካ ክትከይድ፣ እንዳበለጽካ ክትከይድ። ክገርመኩም፣ መጀመርያ ጎይታ ምስ ተቐበልኩ ኣነሲ ኣብቲ ቤት ትምህርቲ ዝመሃሮ ዝነበርኩ፣ በቃ ሓድሽ ስለ ዝነበርኩ ኣማኒ ምዃነይ ክፍለጥ ኣይደለን እየ። ኣማኒ ምዃነይ ክፍለጥ ኣይደለን እየ ነይረ። መጀመርያ ስለ ዝኾንኩ፣ ምኽንያቱ ኸዓ ከም ትፈልጥዎ ጸርፊ ስለ ዘሎ፣ ምንንኣስ ስለ ዘሎ ገለመለ፣ እቶም ኣከባቢኻ ደለዉ ገለ ከይብሉኻ፣ በቃ ከይደ ይምለስ። ሓደ ብጣዕሚ ረባሽ ተማሃራይ ነይሩ። ሕጂ ኣነ ደሓን ስለ ዝነበርኩ ካባይ ክቐድሕ ኢሉ ምሳይ፣ ኣነ ቅድሚት ኮፍ ምባል እየ ዝፈቱ፣ ምሳይ ኮፍ ኢሉ። ሕጂ ክርብሽ መዓት እዩ። በቃ ድሕር ገለ ረኺብልካ እሱ የለኻ። በቃ ኣብታ ቤት ትምህርቲ ሽምካ ተበሊላ ኣላ። እሳ ስለ ዝፈልጥ ኣነ በቃ ሓድሽ እየ ኸዓ ነይረ። ሕጂ ሓደ ግዜ በቃ፣ እንዳ ስላሴ ምሽ ኣብዚ ጥምቀት ክኸውን ከሎ እተን ቤተ ክርስቲያናት ምሽ ኩሎም ተኣኪቦም፣ ናብቲ ሜዳ ማይ ጥምቀት ምሽ ዶ ናብቲ ሜዳ፣ ሽዑ ሜዳ ኢትዮጵያ እዩ ዝበሃል ነይሩ። ሕጂ ኣይዶ ተቐይረ ምሽ፣ ባሕቲ መስከረም ተባሂሉ ዶ ናብኡ ኸዱ ነይሮም። ሕጂ ናብኡ ምስ ኣነ እንኮላይ ከይደ። ከምቶም ቆልዑት ልብሲ ተለቢስና ገለ እናዘመርና ከይድና። ወዮ እዚ ረባሽ ቆልዓ ኣወሪእኒ ከምዚ ኢሉ። ምስ ረኣየኒ ክገርመኩም፣ እታ ስእሊ ኣላ ንስካብ ሕጂ ንዓ ክሪኣ ከለኹ። ግን እንታይ ኢለ መስለኩም? እንቋዕ ረኣየኒ ኢለ። ከርእየኩም ዶ እታ ስእለይ? ኣብ ባሕቲ መስከረም እያ እዚኣ ነይራ። ንእሽተይ እየ ነይረ። ሕጂ እዛ መዓልቲ እዚኣ እያ ኣብኣ ርእይኒ። ርኢ ምስ ኣበለኒ፣ መዓስ እያ ዝመጽኣ ኢሉ ናብታ ቤት ትምህርቲ። ለካ ጴንጠ እባ ኢኻ እስኻ ኢለኒ በቃ። ኣነ እኮ ይብል ነይረ እየ፣ ከመይ ኢሉ እዩ በቃ ክርብሹ ከለዉ ደይርብሽ፣ ከምዚ ክገብሩ ከለዉ ዘይገብር ኢለ። እወ ኢለ፣ ካብ ሽዑ ንንዮ በቃ እንቋዕ ረኣኻኒ ኢለ በቃ። ኣይሓብእ፣ ዋላ ኣብቲ ቤት ትምህርቲ ናይ ኣብ ዕረፍቲ እዋን ኣመንቲ ዝእከቡ ነይሮም። ካብ ሽዑ ንንዮ በቃ ተፈትሐ። ካብ ሕጂ ንንዮ ሽታ ይውፃእ ኢለ። ኣይርስዓን እየ እታ መዓልቲ እቲኣ በቃ። ሽዑ እንቋዕ ረኣየኒ። ሓንሳብ ሓንሳብ ሰይጣን እንታይ ትገብረካ? ከምዚ ክሽፍነካ በቃ፣ ምስቶም ከምኡ ትገብሩ ክትስሕን እሞ ነገርካ ናጠፈ ክኸይድ ደሊ። እግዚኣብሔር ግን እንታይ ይደሊ መስለኩም? ሎማዓንቲ እዚ ቃል እዚ ከምዚ ይኹነና ክንወፅእ፣ በቃ እንቋዕ ኣነ ፈለጥክዋ እዛ ነገር እዚ ኢልና ንወፅእ ሰባት ክንከውን። ኣብ ሓደ ቦታ ሲ ሓደ ሪስቶራንት ነይሩ። እዚ ሪስቶራንት ሲ ሓደ ጋሻ ካብ ርሑቕ መፂኡ ሲ ክሓልፍ ከሎ በቲ መገዲ ናብቲ ሪስቶራንት ኣትዩ። ናብቲ ሪስቶራንት ምስ ኣተወ ምግቢ ኣዚዙ ክበልዕ ከሎ ገለ ሸቲትዎ። ሸቲትዎ ሽዑ ነቲ ወይተር ፀዊዑ፣ "እንታይ እዩ ዝሽትተኒ ዘሎ?" ኢልዎ። ሽዑ፣ "ንዓኻ ኸዓ ሸቲትካ እምበኣር?" ኢልዎ። "እወ" ኢልዎ። ሕጂ ዝሽትቶ ዝነበረ ጨና እዩ። እዚ ናይ ጨና እዚ ዝልከ ከምኡ ግን ሓያል ጨና እዩ። እታ ሪስቶራንት ከዓ በቃ ጥቕ ኢላ መሊኣ እያ ነይራ። ሽዑ፣ "ዋ፣ ክንድዚ ምብርታዕ ደኣ ንምንታይ እዚ ጨና እዚ ጌርኩም ኣብዚ ደኣ?" ገለ ኢልዎ። እቲ ጨናስ ብጣዕሚ ሓይልዎ። "ኖ፣ ኖ፣ ንሕና እኮ መዓስ ኮይና ጌርና?" ኢልዎ። "መን ደኣ ገይርዎ?" ተበሎስ፣ "እዚኦም ኩሎም ኣብዚ ዘለዉ ትሪኦም ዘለኻ፣ ኣብዚ ከባቢና ሲ ናይ ጨና ፋብሪካ ኣሎ" ኢልዎ። ኣብኡ እዮም ዝሰርሑ። ሕጂ ብሬክ ኮይኑ እዮም ክበልዑ መፂኦም። ሕጂ ኣብቲ ጨና ዙርያ ስለ ዝውዕሉ እንታይ ኮይንዎም መስለኩም? ኩሉ ነገሮም እንታይ ዝጨኑ መስለኩም? እቲ ጨና ክሰርሑ ድውዕሉ እዮም ዝጨኑ በቃ። ሕጂ ምስ መፁ እቲ ጨና እዮም ዝሽትቱ። ነታ ክስታይ ብክል ማርያም ምሽ ከምኡ ምስ ገበረት ከምኡ ኮይና ምሽ ምስ ሰበረቶ እንታይ ኮይኑ በቃ ዓገገገግ ኢሉ ጨንዩ። ኣብ ንኸዶ ከምኡ ክንከውን ደሊና። ሽታ ኢኻ እንድሕር ኢልካ ከምኡ ኮንካ ሽታ ክትወፅእ ይደልየካ እግዚኣብሔር። ብኻልእ መገዲ ድማ በቃ እቲ ሒዝናዮ ዘለና ሽታ ንሱ እዩ ምሳና ድኸ። ግን ካብ መን ተላዕለ ይመስለኩም? ምስ መን ትውዕል ትብል ሕቶ ኣሎ። ምስ መን ኢኻ ትውዕል? ንሱ ኢኻ ትሽትት። ምስ መን ኢኻ ትውዕሊ? ንሱ ኢኻ ትሽትት። ምስ ዘይጠቅም ክትስሕን እንድሕር ትውዕል ኮንካ ንሱ ኢኻ ትሽትት። ምስ ክርስቶስ ግዜ ነሕልፍ እንተኾይንና፣ ምስ ክርስቶስ ግዜ ዘለና ሰባት እንተኾይንና፣ እቲ መኣዛና መመሊሱ እናተገለጸ ትኸይድ። ሓደ ታሪኽ ብዙሕ ግዜ ዝንገር ኣሎ ምሽ? ሓደ ክልተ ኣዕሩኽ ነይሮም ሲ፣ እቲ ሓደ ነቲ ሓደ ዓርኪ ክቐርቦ ከሎ ሲ፣ በቃ ይሽትቶ፣ ገለ ይሽትቶ። ሽዑ ክዛረቦ ሲ እንታይ እዩ ዝሽታ ክብሎ፣ ግን ደስ ዘብል ሽታ ኣይኮነን ነይሩ። እዚ ሽታስ እንታይ እዩ ክብሎ፣ በቃ ድሕሪ ክንደይ ግን ምስ በዝሖ ጥቓ ምቕራብ ሲ ኣይከኣለን። ምስኡ ኮይኑ ከም ዓርኩ ክዘራረብ ኣይከኣለን። ሽዑ እንታይ እዩ እዚ ትጨኑ ደሎ? ድሕሪ ክንደይ፣ ድሕሪ ክንደይ ግን ረኺብዋ እታ ጨና። እንታይ እያ ነይራ? ካልሱ፣ ካልሱ ነይራ። እታ ካልሱ ብጣዕሚ ጨንያ ነይራ። ሰብ ኣየቕርብን፣ በቃ ኣብ ጎኑ ኮፍ ክብል ኣይክእልን ሰብ ነይሩ። ድሕሪ ክንደይ ምስ ፈለጠ ግን እዛ ጨና እዚኣስ ክትቅየር ኣለዋ ኢሉ። ሽዑ እንታይ ገበሮ ብለና? ከይዱ ሓድሽ ካልሲ ገዚኡ መፂኡ። "ንዓዚ ሓወይ፣ ካብ ሕጂ ንኒ እዛ ካልስኻ ኣውፅኣየን፣ እዘን ካልሲ እዚአን።" እተን ካልሲ ከዓ ገይርዋን። ካልእ መዓልቲ ክራኸቡ ከለዉ ከዓ ጨንዩ። እዋእ፣ እንታይ ደኣ እዩ ነገሩ? ትማሊ ከምዚ ጌርና ደዕረናዮ እዛ ካልሲ ደኣ፣ እንደገና ከዓ እዘን ዝሃብክወን ካልሲ እንተ ኣዋንዎ ጨና ገይርወን እግሪ ክቕየር ኣይክእልን እዩ መችስ። እዛ ካልሲ ክትቅየር ዘለዋ። ሕጂ በቃ፣ ሽዑ እተን ዝገዛእኩልካ ካልሲ ኣይገበርካየን ዶ ክብሎ ጀሚሩ። ነለ ገይረ እየ እምበር ኣለዋ ገለ ኢልዎ። ዋ፣ እንታይ ደኣ ኢኻ ትጨኒ ደላ? እወ፣ እተን ናይ ቀደም ካልሰይሲ ኣብዚ ኣለዋ ኢሉ ኣብ ጅቡኡ ገይርወን ኣሎ በቃ። ኣብ ጅቡኡ፣ ነተን ዝጨነዋ ግን ገና ኣብ ጅቡኡ ሒዝዋ ከይድ ነይሩ። ሽዑ እንታይ ክኾና ነይርወን መስለክን? ጨናዊ ዝኾነ ነገር፣ ንእግዚኣብሔር ዘየኽብሮ ነገር ካብ ህይወትና ይውፃእ። ሒዝናዮ ኣይኸይድን እዩ። እቶም ብክርስቶስ ዘለውስ ንሳቶም እንታይ እዮም? ሓድሽ ፍጥረት እዮም። ኩሉ ሓሊፉ፣ ኩሉ ከዓ እንታይ ኮይኑ? ሓድሽ ኮይኑ። ዝጨነወ ነገር ነይሩ ዶ? ዝመሽመሸ ነገር ነይሩ ዶ? ነይርዎ። ሕጂ ግን ብክርስቶስ ሓድሽ ኮይኑ። ከም ስእሊ ክኾነናሲ፣ ከምዚ በቃ ዝጨነወ ነገርና እንታይ ከም ንግበሮ መስለኩም? ከምዚ ጌርና እንታይ ንግበሮ? ንጎይታ ዘየኽብር ኣብ ህይወትና ዘሎ ነገር እንተሎ ይውፃእ፣ ይደርበ። ስለዚ ኣውራ ድማ ንሽትቶ ከም ዝበልኩኹም፣ እቲ ንውዕሎ ንሱ ምስ መን ቀሪብና ኣለና፣ ምስ መን ተጸጊዕና ኣለና፣ ንሱ እዩ ዝሽትት። ኣብ መክብብ ምዕራፍ 10 ቁጽሪ 1 እንታይ ይብልሲ፣ ምዉት ጽንጽያ ነቲ ቅብኢ ናይ በዓል ቅዱስ ሽቶ እንታይ ይገብሮ እዩ? የጭንዎን እንታይ ይገብሮን? የመሽምሾን። ንእሽቶ ዕሽነትካ ንጥበብ ክብርን ተበላሽዎ። ዘበላሹ ነገር ኣለዎ። ምዉት ጽንጽያ ነቲ ቅብኢ፣ ነቲ ጥዑይ ዝበሃል ቅዱስ ሽቶ የበላሽዎ። ኣብ ውሽጥና ዘሎ ዘይጠቅም ጽንጽያታት እግዚኣብሔር ብሽም የሱስ የርሕቆ። ዘጭኑ ነገር። ኣብ ገላትያ 5 እውን እንታይ ይብል? ጽቡቕ ትጎዩ ነይርኩም ኢልዎም ሰብ ገላትያ። ደሓር ክበላሸዉ ከሎ ንሪኦም። ንሓቂ ከይትእዘዙ ደኣ መን እዩ ዓዘመኩም? እዚ ምሕባል እዚ ካብቲ ዝጸውዓኩም ኣይመጸን። ሒደት ማይ ብሑቕሲ እንታይ ይገብሮ? ንብዘሎ እቲ ብሑቕ የብኩዖ እዩ። ንእሽተይ። ምስ መን ኢኻ ትቐርብ? ምስ መን ኢኻ ትውዕል? ሃዋርያ ጳውሎስ እውን ገሊጽዋ ኣሎ፣ ምሽ? ኣይትታለሉ፣ ሕማቕ ዕርክነት ንጽቡቕ ልማድ እንታይ ይገብሮ እዩ? ምስ መን ኢኻ ትቐርብ? ሓንሳብ ሓንሳብ ኣሕዋተይ፣ ብዙሕ ግዜ ደጋጊመ ዝብሎ ቃል ኣሎ። ሓንሳብ ሓንሳብ ዋላ ኣመንቲ ኮይኖም ከማን ናይ እምነት ዘይኮነ ዘረባ ዘይዛረቡ፣ ዘይጠቅም ዘረባ ዝዛረቡ ተለዉ ካብኣቶም ተኣለዩ። እሱ እዩ ዝመላእካዮ፣ ንሱ ኢኻ ትጨኑ። ቃል ኣምላኽ እንድሕር መሊእካ፣ ገሎም ሰባት ኣለዉ ምሽ ኣመንቲ ኮይኖም ነዊሕ ግዜ ኣብ ገዝኦም ድዮም ኣብ ገሊኦም ድዮም ደርፊ ክውዕሉ ክሰምዑ ውዕሉ። ሓንሳብ ሓንሳብ ከይተፈለጦም ነቲ ደርፊ ክብልዎ ጅምሩ። እንታይ ይመስለኩም? ዝውዕልዎ ዘለዉ መሊኦምዎ ስለ ዝኾኑ። ገሊኡ ሰብ ድሕር ዲኽሞ ዝፍልፍል ካብ ውሽጢ መዝሙር ምስ መን ይውዕል? ምስ መዝሙር ስለ ዝወዓለ። ምስ ቃል ኣምላኽ ዝውዕል ሰብ ረኣዩ። ከውፅእ ከሎ እንታይ የውፅእ? ቃል ኣምላኽ እዩ ደውፅእ። ምስ ጎይታ ግዜ ዘለዎ እንድሕር ርኢናዮ፣ ሓንሳብ ሓንሳብ ገለ ኣመንቲ ደውፁ እምበርከ ኣመንቲ ድዮም ትብሉ። እቲ ሽታ ተባላሹ ጨንዩ ካልእ ነገር ደውፅእ። እግዚኣብሔር ግን ሎሚ እንታይ ይደልየና ደሎ መስለኩም? ካብኡ ኣውፂኡ ግን የሱስ የሱስ ንሽትት ሞር ዝበርትዐ ሽታ ክህልወና ይደሊ ኣሎ። ከርእየና ደሊ ደሎ ኣብ ቅድሚ ኣምላኽ ሲ ንስኻትኩም መኣዛ ክርስቶስ ኢኹም። ንስኺ መኣዛ ክርስቶስ ኢኺ። ስለዚ ከምዚ ንጨናና ዝበልዕ ምስኡ ንስሕኖ ነገር እንተሎ ካብኡ ክንእለ ጎይታ ይደልየና ኣሎ። ኣብ ስራሕና ሰባት ክርእዩና ከለዉ ክርስቶስ ንሽትቶም። ድሕሪ ኣብ ሓንሳብ ሓንሳብ ኣብ ዓለም ዝግበር ነገር ድሕሪ ንስኻ ትገብሮ ኣለኻ፣ እቲ ሽታኻ እሱ እዩ ትሽት። ጸላኢ ድማ ብዙሕ ግዜ ኩነታትና ኩሉ ከምኡ መሊኡ ስለ ዘሎ እንታይ ይገብረና መስለኩም? ጸላኢ ነቲ ኩነታትና እሺ ክንብሎ ክንእዘዞ እዩ ዝደሊ። ኖ፣ ኣብ መጽሓፍ ቅዱስና ንረኣዮም በዓል ሲድራቅ፣ ሚሳቅ፣ ዓብደነጎን ኣብቲ ዘይጥዕም ኩነታት ንዖም ዘይምቻእ ካልእ ዝምለኸሉ ቦታ እዮም ነይሮም። ኣብዚ ዘመን እዚ እውን ከምኡ እዩ እኮ። ኣብ ስራሕና ኣብ ገለና ከምኡ ከጋጥመና ይኽእል እዩ። ምስ እምነትና ዘይከውን ነገር ከባቢና ክዘውር ይኽእል እዩ። ንበዓል ሲድራቅ፣ ሚሳቅ፣ ዓብደነጎ እንታይ ኢሎሞ? ነዚ ምስሊ እዚ እንታይ ግበርዎ ኢልዎም? ስገዱሉ ኢሎም። ንሳቶም ፈሪሖም እንታይ ክገብሩ ክእሉ ነይሮም መስለኩም? ዋ፣ ከይስጎ፣ ከይእሰር፣ ከየብል ክብሉ ክእሉ ነይሮም እኮ። ግን ከምኡ ኣይገበሩን። ምዕራፍ፣ ኣብቲ ዳንኤል ሳልሳይ ምዕራፍ እንድሕር ርኢና እንታይ ይብል? 16 እስካብ 18፣ ሲድራቅን ሚሳቅን ዓብደነጎን ነቲ ንጉስ ከምዚ ኢሎም መለሱሉ፣ ዎ ነቡኮደናጸር፣ በዚ ነገር እዚ ምላሽ ክንህበካ በፍጹም ፍጹም በቃ ዓጽዮሞኻ እዮም። ምላሽ ትሕቲ ትደሊ ኾንካ ምላሽና እንታይ እዩ? ኣይንሰግድን ኢና። ንሕና ንሰግደሉ ሓደ ኣምላኽ ኣሎ። ንሕና ንግዝኦ ሓደ ኣምላኽ ኣሎ። ከባቢና ጽላዋ ዝገብረልና ንዓና ምንም። ሽዑ እንታይ ኢሉ? ዎ ንጉስ፣ እቲ እነምልኾ ኣምላኽ ካብቲ ጉሁር ሓዊ ከናግፈና ይኽእል እዩ። ካብ ኢድካ እውን ከናግፈና እዩ። ወንጉስ ንሱ ከናግፈና እንተ ዘይፈተወ፣ ንሕናስ ንኣማልኽትኻ ከም ዘይነምልኾም፣ ነቲ ዘቖምካዮ ምስሊ ወርቂ እውን ከም ዘይንሰግደሉ እንታይ ግበር ኢሎሞ? ፍለጥ። ካልእ ዘረባ የብልናን ኢሎም። ጨው። ንሕና ንእግዚኣብሔር ጠጠው ዝበልና ሰብ ኢና። ንዕኡ ጥራይ ነምልኽ ሰባት ኢና። ንዕኡ ንግዛእ ሰባት ኢና። ስለዚ እንታይ ንገብር ኢና ኢሎሞ? ኖ። ኣብኡ ኣብቲ ምዕራፍ 6 እንድሕር ኬድና ዳንኤል ልክዕ ከምኡ ኳ እዩ። ዳንኤል ምስ እግዚኣብሔር ጽቡቕ ግዜ ዘሕልፍ ሰብ እዩ ነይሩ። ምስ ኣምላኽ እንዳጸለየ ግዜ ዘሕልፍ ነይሩ። ሰይጣን ምስ ረኣዮ፣ ጸላኢ ምስ ረኣዮ ግን እንታይ ኢሉ? እዛ ነገር እዚኣ እንታይ ክገብራ ኣለኒ? ከጭንዋ ከበላሽዋ ኣለኒ ኢሉ። ዳንኤል ምስኡ ስለ ዝራኸብ እዩ ዝበለጸ ሰብ ኮይኑ ነይሩ። ብሉጽ ሰብ ዝኾነ ምስ ኣምላኽ ዘለዎ ርክብ እዩ ነይሩ። ጸላኢ ግን ሽዑ ዳንኤል ኩሉ ግዜ ኣበይ ኮይኑ እዩ ዝስሕን ነይሩ መስለኩም? ኣብቲ ናይ ጸሎት ቦታ እዩ ዝስሕን ነይሩ። ምስ ኣምላኽ እዩ ዝራኸብ ነይሩ። ኣምላኽ ኣምላኽ እዩ ዝጨኑ ነይሩ። ጸላኢ ግን ንሳ እንታይ ክገብራ ደልዩ መስለኩም? ከበላሽዋ ደልዩ። ኣብ ሻድሻይ ምዕራፍ እንድሕር ኣንቢብና እንታይ ይብል? ቁጽሪ 10፣ ዳንኤል ድማ እዚ ሕጊ እዚ ከም እተጻሕፈ ምስ ፈለጠ ናብ ቤቱ ከደ። እተን መሳኹቲ እቲ ኣብ ደርቢ ዝነበረት ቤቱ ናብ የሩሳሌም ኣቢለን ተኸፊተን ነበራ እሞ፣ ከምቲ ቀደም ዝገብሮ ዝነበረ ሰለስተ ሳዕ ኣብ መዓልቲ ኣብ ቅድሚ ኣምላኽ ብብርኩ እንዳተንበርከኸ ጸለየን ኣመስገነን። ካብቲ ኩሉ ግዜ ዝስሕነሉ ዝነበረ ቦታ ኣይእለን ኢሉ። ጸላኢ ኣፈራሪሕካ ኖ፣ ከም ልማዱ ኢልዎ። ልማዱ እንታይ ነይሩ? ምስ ጎይታ ግዜ ምሕላፍ እዩ ነይሩ። ምስኡ ስለ ዘሕልፍ ድማ ዝጨኑ ነገር ከዓ ኣብ ህይወቱ ነይሩ። ናብ ኣፍ ኣናብስ ምስ ኣእተውዎ እግዚኣብሔር ድማ ኣውፅዎ። ኣብዛ ናይ በዓል ሲድራቅ ሚሳቅ እንድሕር ርኢናዮ፣ እታ ምስ ሃዋርያ ጳውሎስ ዝበሎ እንታይ ኢሉ፣ ኣብ ታሕቲ እንድሕር ርኢና እንታይ ይብለስ፣ ነቲ ዘቖምካዮ ምስሊ ወርቂ ከም ዘይንሰግደሉ ፍለጥ በለዎ። ሽዑ ትሕት ኢልና ኣብኡ እንድሕር ከድና እንታይ ይብለናስ፣ ምስኦምሲ ራብዓይሲ ወዲ ኣምላኽ ዝመስል ነበረ ይብለና። መኣዛ ክርስቶስ ክትሽትት ክጽውዓካ ከሎ ኩሉ ግዜ ናብ ምንታይ ገጹ እዩ ዝወስደካ እግዚኣብሔር? ናብ ዓወት ገጹ እዩ ዝወስደካ። ደው ክትብል ከለኻ ንዑ እግዚኣብሔር ድማ ምእንቲ ቃሉ ደው ኢሉ ድማ ይጣበቐልካ ኣምላኽ። ሓንሳብ ሓንሳብ ግን ሰይጣን እንታይ ትገብር መስለኩም? ናትና እቲ ኣብ ውሽጥና ዘሎ ወሲዱ ናቱ ነገር ከእትወልካ እዩ ዝደሊ። ንኩነታት ክትንብርከኽ እዩ ዝደሊ። ንሲስተም ጎይታ የሱስ ዝተዛረባ ነይራ ምሽ? ሕልፍ ድበልክዋ ደላሲ ኣብ ዮሃንስ 17 ደላ እንታይ ኢሉ? ካብቲ ክፉእ ክትሕልዎም እምበር ካብ ዓለም ክተውፅኦም ኣይኮንኩን ዝልምን ዘለኹ ኢልዎ። ክልምን ከሎ ጎይታ የሱስ ካብቲ ሲስተም ናይዛ ዓለም፣ ካብቲ ጽልዋ ዝገብር ካብኡ እንታይ ግበሮም ኢልዎ? ኣውፅኣዮም። ካብ ዓለም ኣይኮነን። ምኽንያቱ ናብ ዓለም ሰዲድና ዘሎ እኮ ብርሃን ክንከውን ኢና። ክርስቶስ ክንሽትት ኢና። ጨው ናይ ዓለም ክንከውን፣ ብርሃን ዓለም ክንከውን እዩ ተጸዊዕና። ስለዚ ጎይታ የሱስ ክጽሊ ከሎ እንታይ ኢልዎም? ካብቲ ክፉእ ክትሕልዎም። ጨንኦም ዘባላሹ ብዙሕ ክፉእ ነገር ኣሎ ብዛ ምድሪ እዚኣ። ካብኡ ክትሕልዎም ግን ኣነ ይልምን ኣለኹ ኢሉ። ሰይጣን ከይተረፈ ክገርመኩም ኣብ ህይወትና ዝሪኦ ነገር ኣሎ። ኣብ ህይወትና ዝሪኦ ነገር ኣሎ። ኣብ ግብረ ሃዋርያት ሲ ምዕራፍ 19 ሓደ ታሪኽ ኣሎ። ናይቶም ደቂ ኣስቄዎ ዝበሃል ካህን ዝነበሩ ሲ፣ እቲ ምዕራፍ እንድሕር ኣንቢብናዮ ብሽም የሱስ ብዙሕ ተኣምራት ይግበር ነይሩ። ብሽም የሱስ ብዙሕ ተኣምራት ክግበር ከሎ፣ ሕጂ ኣብኡ ግን እንታይ ይብለና? ካብቶም ኣስማት እናገበሩ ዝዞሩ ኣይሁድ ከኣ ሓያሎ ነቶም ርኹሳት መናፍስቲ ዝሓደርዎም በቲ ጳውሎስ ዝሰብኮ የሱስ ነምሕለኩም ኣለና ኢሎም ስም ጎይታ የሱስ ክሰምዩ ኢሎም ፈተኑ። ራእይዎ። ሽዑ እቶም እዚ ዝገበሩ እውን ሸውዓተ ደቂ ሓደ ኣስቅያዊ ዝበሃል ኣይሁዳዊ ሊቀ ካህናት እዮም። እቲ ርኹስ መንፈስ ድማ ንየሱስ ፈልጦ፣ ንጳውሎስ እውን ኣይስሕቶን እየ፣ ንስኻትኩም እንታዎት ኢኹም? ንየሱስ ፈልጦ ኢሉ። ንጳውሎስ ከኣ እንታይ ይገብሮን እየ? ምኽንያቱ ይፈልጥ እዩ፣ ኣብ ውሽጡ መን ኣሎ? የሱስ ዘለዎ ስለ ዝኾነ። እንዲያውም ኣብቲ ሓድሽ ትርጉምናስ እንታይ ትብል መስለኩም? ኣብቲ ናይ ሓድሽ ትርጉምና እንታይ? እቲ ርኹስ መንፈስ ድማ ንየሱስ ፈልጦ፣ ንጳውሎስ እውን እፈልጦ እየ፣ ንስኻትኩም ደኣ እንታዎት ኢኹም ኢሉ መለሰሎም። ኣብቲ ሓድሽ ትርጉምና ኣጸቢቐ ንጳውሎስ እንኮላይ እንታይ ገብሮ ኢሉ፣ ዋላ ኣብቲ ኪንግ ጄምስ ቨርዥን ዘሎ እንድሕር ርኢናዮ ከምኡ እዩ ድብል ዘሎ። ይፈልጦ እየ፣ ይፈልጦ እየ። ኣነ ንዓኹም ድሓተኩም ንሳ እያ። ጸላእሲ ብምንታይ ይፈልጠኩም? ዓለም ብምንታይ ትፈልጠኩም? ክርስቶስ ክርስቶስ ብምሽታትኩም ድዩ ዝፈልጠኩም? ዋላስ ካልእ ነገርና ብምሽታትና እዩ? ሎሚ ግን መልእኽተይ እንታይ ይመስለኩም? ንስኻ መዓዛ ክርስቶስ ኢኻ። ንስኺ መዓዛ ክርስቶስ ኢኺ። መዓዛ ክርስቶስ ስለ ዝኾንኪ እግዚኣብሔር ብኣኺ ክጥቀም ደሊ። ሓንቲ ናይ መጨረሻ ጥቕሲ ከንብበልኩም እያ እሞ ክውድእ። ንሱ ድማ ኣብ ግብሪ ሃዋርያት ዘሎ ሲ፣ በዓል ጴጥሮስ ዝገበርዎ ነገር ኣሎ። ጴጥሮስ ግብሪ ሃዋርያት ምዕራፍ 4:13 እንታይ ይብል ሲ? ትብዓት ጴጥሮስን ዮሃንስን ምስ ረኣዩ፣ ዘይተምሃሩ ጭዋታት ሰባት ምዃኖም ከዓ ምስ ተረድኡ ገረሞም። ሽዑ ኣዋ እንታይ ትብል ኣላ ምስለኩም? ምስ የሱስ ከም ዝነበሩ ድማ እንታይ ገበርዎም? ኣለለይዎም። እዚኦም ፍልጠት የብሎም፣ ጭዋታት እዮም፣ ትምህርቲ የብሎም፣ ገለ የብሎም። እቲ ዝዓበየ የሱስ ግን ነይርዎም። መለለይኦምስ መን ኮይኑ ነይሩ መስለኩም? የሱስ ነይሩ። ሎሚ ናትካ መለለይ እንታይ መን እዩ? ሰባት ክርእዩ ከለዉ ሲ እንታይ ምስ መን ከም ዝነበረ እዮም ለለልዩኻ ዝፈልጡ። ክንሽትት ከለናስ ምስ ክርስቶስ ዝነበረ ሰብ ዲና ንሽትት ዋላ ካልእ ነገር? እዞም ሰባት እዚኦም መን እዮም ሸቲቶም ዝብለና ዘሎ? ንየሱስ ስለ ዝሽትቱ ዝነበሩ ምስ መን ከም ዝነበሩ ዝልለይዎ ነገር ነይሮም፣ ዝጨንውዎ ነገር ነይሮም፣ ኣለለይዎም እዩ ዝብለና። እቲ ጎደሎ ዝመስል ነገር ብኡ ኣይኮነን ተፈሊጦም። ትብዓት ሓደ ኣብ ውሽጦም ነይሩ፣ ዝሓዝዎ ነገር ኣይነበሮምን። ምኽንያቱ ትብዓት ዝሃቦም ጎይታ ነይሩ፣ ግን ኣይተምሃሩን ነይሮም። ብኡ ከስተናዕቕዎም ይኽእሉ ነይሮም። ካልእ ካልእ እውን ደምፅሎም ነገር ክፅብፅብሎም ነገር ነይሮም። ልዕሊ ኩሉ ግን ጎሊሑ ዝተረኣየ እንታይ ነይሩ? ምስ የሱስ ምንባሮም ጥራይ። ምስ ጎይታ ምንባሮም ግን መለለይኦም ኮይኑ። ሎሚ ቤተ ክርስቲያን መለለይኣ እንታይ እዩ? ኣብታ መጀመርያ ደንበብኩልኩም ጥቕሲ እንድሕር ርኢኹም ሲ፣ ገሊኦም ሎሚ ብዙሓት ንቃል ኣምላኽ እንታይ ገበርዎ ኣለዉ ኢሉ? ይሓዋውስዎ ኣለዉ ኢሉ። ቤተ ክርስቲያን ክርስቶስ እያ ክትጨኑ ዘለዋ። ሎሚ ገለገለ ሃይማኖት ክሰብኽ ዝውዕል ኣሎ፣ ቤተ ክርስቲያን ክሰብኽ ዝውዕል ኣሎ። ካልእ ንክርስቶስ ክንሰብኽ ተጸዊዕና፣ ንክርስቶስ ክንጨኑ ተጸዊዕና፣ ንዕኡ መለለይና ክንከውን ተጸዊዕና። ሰባት ክርእዩና ከለዉ ኣብ ስራሕና፣ ኣብ ከባቢና መን እዮም ድብሉና? እዚስ ናይ ክርስቶስ ድዮም ድብሉናስ? እዚስ እንታይ እዩ ኢሎም ካልእ ኔጌቲቭ እዮም ዝጽብጽቡና። እግዚኣብሔር ግን ኣብ ቅድሚኡ ክርእየና ከሎ እንታይ እዩ ዝርእየና? ኣብዚ ዘላ ረኣይዋ፣ ኣብ ቅድሚ ኣምላኽሲ መዓዛ ክርስቶስ። እስከ ምሳይ በልዎ። ኣብ ቅድሚ ኣምላኽ መዓዛ ክርስቶስ ኢና። ኣብ ቅድሚ ኣምላኽ መዓዛ ክርስቶስ ኢና። ትሕት ኢሉ እንታይ ኢሉ? ንሕና ሽታ ኢና። ክርስቶስ ክርስቶስ እንሽት ሽታ ኢና። ንጸሊ። ጎይታ ይባርኩም። ሃሌሉያ። ሼኮዳ ማፋዳ ካንዳዳ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ዝተጸዋዕካሉ የሱስ ክትሽትት ኢኻ። ዝተጸዋዕክሉ ድማ እስኺ የሱስ ክትሽትት ኢኺ። ሃሌሉያ። ቅድሚ ምዕጻወይ ሓደ ሕቶ ክሓትት እደሊ። ሜይቢ ንመጀመርያ ግዜ ሎማዓንቲ ዝመጻኹም እንተለኹም፣ ብኣጋጣሚ ዝመጸ ኣብዚ ቦታ እዚ የለን። ኣነ እሱ እየ ዝኣምን። ቃል ኣምላኽ ድማ ከምኡ እዩ ዝብለና። ብዘይ ፍቓድ ኣምላኽ ዝኸውን ነገር የለን። ስለዚ ሓወይ ወይ ሓብተይ ኣብዚ ዝመጻኺ ነዚ ጎይታ እዚ ኣብ ህይወትኪ ዘየእተኺ እንድሕር ኣለኺ፣ ጽባሕ ንግሆ የሱስ ክትሽትት ኣይትኽእልን ኢኻ። ነዚ ጎይታ እዚ መድሓኒኻ ጌርካ ክትቅበሎ ኣለካ። ቃል ኣምላኽ ድማ ጽሩይ ገይሩ እዩ ዝዛረበና። ነቶም እተቐበልዎ ብስሙ ዝኣመኑ ውሉድ ኣምላኽ ክኾኑ እንታይ ሃቦም? መሰል ሃቦም። ኣምላኽሲ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳብ ክንድዚ ንዓኻ ኣፍቀረካ፣ ንዓኺ ኣፍቀረኪ። ስለዚ ኣብ መንጎና ሜይቢ ነዚ ጎይታ እዚ ቅድሚ ሕጂ ኣይተቐበልክዎ። እንድሕር ዘይተቐበልካዮ ኮንካ የሱስ የሱስ ክትሽትት ኣይትኽእልን ኢኻ። ንሰብ የሱስ የሱስ ዘሸትቶ የሱስ ኣብ ውሽጡ ተቐቢሉ ስለ ዝኣመነ ስለ ዘንገሰ እዩ። ንስኻትኩም ማሕደር መንፈስ ቅዱስ ኢኹም ዝብል ቃል ኣምላኽ። ነዚ ተጸዊዕና። ስለዚ ቅድሚ ሕጂ ንጎይታ ኣይተቐበልኩን ዝብል ሰብ ተሎ ኢድኩም ከተርእዩኒ ኢኹም እሞ ክንጽሊ ኢና። ጎይታ የፍቅረኩም እዩ። ኣዝዩ የፍቅረኩም። ስለኹም ኣብ መስቀል ዋጋ ሓጢኣትኩም ዕዳ ከፊሉ። መታን ንስኻትኩም ህይወት ክትረኽቡ። ግና ክንኣምኖ ክንቅበሎን ኣለና። ጎይታ ንዓይ ሞይትለይ፣ ኣብ ክንዳይ ዕዳይ ከፊሉለይ ኢልና ክንኣምን ይደሊ። ስለዚ ቅድሚ ሕጂ ከምዚ ዓይነት ውሳኔ ዘይወሰንኩም እንተለኹም ኢድኩም ኣርእዩኒ እሞ ክንጽልየልኩም ኢና። እንድሕር ኣለኹም ጎይታ የፍቅረኩም እዩ። ህይወትኩም ክልውጦ ይደሊ ኣሎ። ኣብዚ ምድሪ እዚ ጨው ክትኮኑ፣ ብርሃን ክትኮኑ ክገብረኩም ይደሊ ኣሎ ጎይታ የሱስ። ከምዚ ውሳኔ ዘይወሰንኩም እንድሕር ኣለኹም ኢድኩም ኣርእዩና፣ ኣጆኹም፣ ጎይታ የፍቅረኩም። ኦኬ፣ ድሕር ደይ ኣለኹም ጽልየ እሞ ክንውድእ ኢና። እግዚኣብሔር ይመስገን። ሃሌሉያ። እስከ ድሕር ፍቓድኩም ኮይኑም ተስኡ እሞ ሓንሳብ ኣነ እዚ ቃል እዚ ንነፍሲ ወከፍና ከም ዘድልየና ፈለጥ እየ። የሱስ የሱስ ትጨንዉ እንድሕር ኣለኹም መሊሱ ጨናኹም ይወስኽ። የሱስ የሱስ ትሽትቱ ድሕር ኣለኹም መመሊሱ ጨናኹም ይወስኽ። ኣብ ምንታይ ክትጽለዉ ትውዕሉ ኣለኹም ንስኻትኩም ትፈልጡ። እግዚኣብሔር ድማ ከውፅኣኩም እንድሕር ኮይኑ እዚ ጨናኹም፣ ኦኬ፣ ጎይታ ዝቕበል ሰብ ኣሎ። ጎይታ ይመስገን። እቲ ዝዓበየ ተኣምራት ንሱ እዩ። ሃሌሉያ! የሱስ ጎይታ ኢኻ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክገርመኩም፣ እቲ ዝዓበየ ተኣምራት ሙት ምትሳእ እውን ኣይኮነን። ዝሞተ ሰብ ጽባሕ መሊሱ እንታይ ይኸውን ይመስለኩም? ተሲኡ ዋላ እንደገና እዩ ዝመውት። እዚ ናይ ዘለዓለም ህይወት ምርካብ ማለት ግና ቃል ኣምላኽ ኣብ ሰማይ ሰባት ስለ ዝተፈወሱ፣ ሰባት ስለ ተኣምራት ዝተገበረሎም ዕልልታ ኮይኑ ዝብል የብልናን። ኣብ ምድሪ ሓንቲ ነፍሲ ክትድሕን ኮላ ኣብ ሰማይ እንታይ ይኸውን? ዕልልታ ይኸውን። ሃሌሉያ! ኢየሱስ ጎይታ እዩ። ስለዚ ሓወይ ድማ እግዚኣብሔር፣ ሃሌሉያ፣ ሽምካ መን እዩ? ሄኖክ። ሄኖክ ሓወይ ድማ ሓደ ውሳኔ ይውስን ኣሎ። ነዚ ጎይታ እዚ ኣብ ህይወተይ ከእትዎ ይደሊ ኣለኹ። የሱስ የሱስ ክሽትት ይደሊ ኣለኹ። ኣብ መንግስቲ ኣምላኽ ሓንቲ ነፍሲ፣ ጎይታ እኮ ከምኡ ኢሉ፣ 99 ሓሌን ኣብቲ ቤት ሓንቲ ነፍሲ እንድሕር ጠፊኣ ንዓ ክብል ከይዱ ይምጻ። የሱስ ንሓወይ ድማ ሞይቱሉ እዩ። እግዚኣብሔር መስገን። ስለዚ እግዚኣብሔር መስገን ስለ ሓውና እስከ ንእግዚኣብሔር እስከ ክብሪ ንሃቦ። ሃሌሉያ። የሱስ ጎይታ ኢኻ። ሃሌሉያ። ሄኖክ ሓወይ ድማ ጎይታ ንዓኻ ክብል ኣብ መስቀል ዋጋ ከፊለልካ እዩ። ስለ ሓጢኣትካ ዋጋ ከፊሉ እዩ። ስለዚ ሓደ ነገር ክገብር እዩ። ሓደ ነገር ክንገብር ኢና። ሰብ ብልቡ ኣሚኑ ብኣፉ ድማ ተኣሚኑ ይድሕን ይብለና። ብልብኻ ትኣምን፣ ብኣፍካ ድማ እንታይ ትእመኖ፣ ተቐቢለ ትብል። ቃል ኣምላኽ ድማ እንታይ ይብለና? ኣብ ቅድሚ ሰብ ዝተኣመነኒ ድማ ኣብ ቅድሚ ሰማያዊ ኣቦይን ኣብ ቅድሚ መላእኽቲ ድማ እመን እዩ። ሃሌሉያ። ስለዚ ሎሚ ድማ ኣብ ቅድሚ እዚ ህዝቢ እዚ ነዚ ጎይታ እዚ ክትቅበሎ ከለኻ ጎይታ ድማ ኢዱ ዘርጊሑ ወደይ ኢሉ ይቕበለካ። ሃሌሉያ። ኢየሱስ ጎይታ እዩ። ስለዚ ደድሕረይ ክትብል ኢኻ እሞ ደድሕረይ ክትብል ኢኻ። ሽዑ ጸሎት ደድሕረይ ክትብል ኢኻ። ኦኬ። እግዚኣብሔር ኣቦይ፣ እግዚኣብሔር ኣቦይ፣ የመስግነካ ኣለኹ። የመስግነካ ኣለኹ። ስለይ፣ ስለይ፣ ስለ ሓጢኣተይ፣ ስለ ሓጢኣተይ፣ ኣብ መስቀል፣ ኣብ መስቀል፣ ዋጋ፣ ዋጋ፣ ከፊልካለይ። ከፊልካለይ። ሓጢኣተኛ ምዃነይ፣ ሓጢኣተኛ ምዃነይ፣ እእመን ኣለኹ። እእመን ኣለኹ። ህይወተይ፣ ህይወተይ፣ ንዓኻ ይህበካ ኣለኹ። ንዓኻ ይህበካ ኣለኹ። ኣብ ህይወተይ፣ ኣብ ህይወተይ፣ ንዓኻ የንግሰካ ኣለኹ። ንዓኻ የንግሰካ ኣለኹ። የሱስ፣ የሱስ፣ ጎይታ ምዃንካ ይእመን ኣለኹ። ጎይታ ምዃንካ ይኣምን ኣለኹ። ስለይ ከም ዝሞትካ፣ ስለይ ከም ዝሞትካ፣ ከም ዝተቐበርካ፣ ከም ዝተቐበርካ፣ ከም ዝተሳእኻ፣ ከም ዝተሳእኻ፣ እንደገና ድማ ከም ዝትምለስ፣ እንደገና ድማ ከም ትምለስ፣ ይኣምን ኣለኹ። እኣምን ኣለኹ። ኣብ ህይወተይ፣ ኣብ ህይወተይ፣ ንስኻ ጥራይ ንገስ። ንስኻ ጥራይ ንገስ። የሱስ፣ የሱስ፣ ወዲ ኣምላኽ ምዃንካ፣ ወዲ ኣምላኽ ምዃንካ፣ እምስክር ኣለኹ። እምስክር ኣለኹ። የሱስ ጎይታ ምዃንካ፣ የሱስ ጎይታ ምዃንካ፣ ይምስክር ኣለኹ። ይምስክር ኣለኹ። ካብ ሕጂ፣ ኣብ ሕጂ፣ ህይወተይ፣ ህይወተይ፣ ንዓኻ ይህበካ። ንዓኻ ይህበካ። ኣብ መዝገብ ህይወት፣ ኣብ መዝገብ ህይወት፣ ሽመይ ስለ ዝጸሓፍካዮ ድማ የመስግነካ። ሽመይ ስለ ዝጸሓፍካዮ ድማ ውሉድካ ስለ ዝገበርካኒ፣ ውሉድካ ስለ ዝገበርካኒ፣ ኢድካ ዘርጊሕካ ስለ ዝተቐበልካኒ፣ ኢድካ ዘርጊሕካ ስለ ዝተቐበልካኒ፣ የመስግነካ ኣለኹ። የመስግነካ ኣለኹ። ዝተረፈ ዘመን ህይወተይ፣ ስለታ ዘመን ህይወተይ፣ ንዓኻ ይህብ ኣለኹ። ንዓኻ ይህብ ኣለኹ። ብሽም የሱስ። ብሽም የሱስ። ኣሜን። ኣሜን። ኢየሱስ ጎይታ እዩ። ሃሌሉያ። ክንጽልየሉ ኢና። ክንጽልየሉ ኢና። ፓስተር ናብዚ ክትመጽእ ኢኻ እሞ ክትጽልየልና እዩ። ጎይታ ይመስገን። ንሓውና እስኪ ንጸልየሉ። ኣብ ቤት ኣምላኽ ተተኺሉ ንዘለኣለም ክነብር፣ ዘመኑ ኩሉ ኣብ ቤት ኣምላኽ ክወድኦ፣ የሱስ የሱስ ክጨኑ፣ ናይ እግዚኣብሔር እሙን ኣገልጋሊ ወተሃደር ናይ ክርስቶስ ኮይኑ ኣብ ምድሪ ለውጢ ዘምጽእ ክኸውን ክንጽልየሉ ኢና። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። እግዚኣብሔር ብሓቂ ብትንሳሕ ሓንቲ ነፍሲ ኣብ ላዕሊ ብሰማይ ኣብ መላእኽቲ ዓብዪ ሓጎስ ይኸውን ኢልካና ኣለኻ እሞ፣ ሎሚ ናይ ሓጎስ መዓልቲ ስለ ዝኾነ፣ ሎሚ ሓውና ሄኖክ ከኣ ምሳኻ ዝዕረቐላ መዓልቲ ስለ ዝኾነት፣ ሎሚ መዓልቲ ምድሓኑ፣ ሎሚ እግዚኣብሔር ኣምላኽ መዓልቲ ስርየት ስለ ዝኾነት ነመስግነካ ኣለና። ኣሜን፣ ሃሌሉያ። ጎይታዬን ኣምላኸይን እንሆ ኣብ ቅድሜና፣ ኣብ ቅድሜኻ ደው ኢሉ ንህይወቱ ንዓኻ ወፍዩ ኣሎ፣ ንክርስቶስ ከኣ ኣብ ህይወቱ ኸንግስ ፈትዩን ፈቒዱን ኣሎ እሞ፣ ውሳኔኡ ከም ቃልካ ንስኻ ኸተጽንዕ፣ ዘመኑ ኩሉ ኸኣ ኣብ ቤትካ ክትከል፣ ነቲ ንስኻ ጸዋዕካዮ ጽዋዓ ኸኣ ተኣሚኑ ክነብር፣ ጸጋን ሓለዋን ኣብ ልዕሊኡ ክጸንዕ ንጽሊ ኣለና። ንስኻ ብሓዊ መንፈስካ ክትቀጽሮ፣ ካብ ክፉእ ዘበለ ኸኣ ክትባልሆ፣ ኩሉ ምኽሪ ጋንንቲ፣ ኩሉ ስራሕ ሰይጣን ከኣ ካብ ህይወቱ ንዘለኣለም ክቕንጠጥ፣ ጎይታ የሱስ ንስኻ ክትብሕቶ፣ ብመንፈስ ቅዱስ ከኣ ካብ ሓይሊ ናብ ሓይሊ፣ ካብ ዓወት ናብ ዓወት ክሰጋገር ንኣኻ ነማዕቁቦ ኣለና። እግዚኣብሔር ኣምላኽ፣ ንሕና ኸኣ ከምዚ ዝበለ ሓው ሂብካና ኣለኻ እሞ፣ እቲ ዝግብኣና ክንገብር፣ ክንጓስዮ፣ ንዓኻ ብምፍራሕ ክዓቢ ኸኣ ብቓልካ ኮስኪስና ኸነዕብዮ፣ ፍቕርና ክንገልጸሉ ብኹሉ ንስኻ ደግፈና። ኣሜን። እንሆ ንኣኻ ነማዕቁቦ ኣለና። ስለ ዝሰማዕካና፣ ሕያዋይ ጓሳ ኸኣ ስለ ዝኾንካ፣ ክብሪ ኩሉ ንዓኻ ይኹን። በተፍቅሮ ወድኻ ብኢየሱስ ስም ኣሜን። እግዚኣብሔር ይባርክ።